ሰላም ሰላም፣ ኣብ ርሑቕን ቀረባን ኮንኩም መደባትና ትከታተሉ ዘለኹም ክቡራት ተዓዘብትና፣ ኣብ ዘለኹሞ ሰላምን ፍቕርን ጥዕናን ንምነ። ንሎማዓንቲ ኣብ ቀዳማይ ዲቪዥን ቅድድም ብሽክለታ ዞባ ማእከል ተባዕ ስጉምቲ ወሲዳ ንውድድር ዝፈለመት ጋንታ እያ ሒዘልኩም መፅየ ዘለኹ፣ ጋንታ ጋዛማንዳ። ጋንታ ጋዛማንዳ ብኮማዊ ሰረዝ ሒዛ ትብገስ ዘላ ጋንታ ኮይና፣ ወሲዳቶ ዘላ ተበግሶን ውሳነን ከዓ ኣዝዩ ዘተባብዕ እሞ ንቅድድም ብሽክለትና ሓደ ስጉምቲ ንቕድሚት እዩ። ዝያዳ ንናታ ተሳታፍነት ከዓ ካልእ ጋንታታት ናይ ምምፃእ ተኽእሎ ርሒብ ኣፍ ደገ ስለ ዝኾነ፣ ንዓ ምርኩስ ገይረ ምስ ኣሰልጣኒ ጋንታ ገዛማንዳን ገለ ገለ ኣባላት ኮሚቴን ሓፂር ዕላል ክገብር እየ፣ ምሳይ ጽንሑ። እዚ ንባዕሉ ሓደ ህያብ ጊፍቲ እዩ። ከምዚ ኢልና ንሕና ብዛዕባ ገዛማንዳ ቁሩብ ብዓቕምና ክንዛረብ፣ ገዛማንዳ ከዓ ብዓቕማ ኣብዚ ክትፃወት ምርኣይ ሓደ ጊፍቲ እዩ። ትጅምሮ እሞ፣ ናይ ግድን ከዓ ሰብ ከዓ ደርቢ ድርብየካ እንዳዓበኻ ክትከይድ ከለኻ፣ ብፍላይ ዕቤት እንተሪኢኻ ሰዓብን ደጋፍን እዩ ህዝብና ካብ ዝብል ተስፋ ኢና ጀሚርና። ደማእዝኖም እዮም ዝደልዩ ዘለዉ እዞም ቆልዑት። ጋንታታት ዝዓቕፍኦም እዮም ዝደልዩ ዘለዉ። ኣዝዮም ሓያላት እዮም። ኣዝዮም ተወዳደርቲ እዮም። ወፃኢታት ቅድድም ብሽክለታ እንታይ ከም ዝሓትት ትፈልጦ ኢኻ። ምናልባት ካልእ ዓይነት ስፖርት እውን ባጀት ይደሊ ክኸውን፣ ናይ ቅድድም ብሽክለታ ግን ፍልይ ዝበለ እዩ፣ ምስዚ ሕጂ ደረጃ በፂሕናዮ ዘለና። እዚ ወፃኢታት ንክሽፈን ከ እንታይ፣ መን እዩ ኣብዚ ዝሕግዘኩም፣ መን እዩ ከ ዝሽፍነልኩም፣ ወይ ተደጋገፍቲ ትካላት ወይ ኣካላት ኣለውኹም ድዮም? ገለ ገለ ሰባት ኣጆኹም ዝብሉና ኣለዉ። ሓገዝ ሓንቲ ማልያ እንድሕር ሂቦም ከዓ ከማን ሓገዝ እያ። 5 ኪሎ ባናና ዝህቡና ኣለዉ፣ 10 ኪሎ ባናና ዝህቡና ኣለዉ። ንሳት ምስቲ ናህና ወፃኢታት ጌርና ክሳብ ሕጂ ተተ ንብል ኣለና። ከምቲ ዝበልኩኻ ካብ ዘይምግባርስ ምግባር ሓይሽ ካብ ዝብል ኢና ተበጊስና። እታ ብሽክለታ ትጠፍእ ኣዝዩ ከቢድ እዩ ነይረ፣ ይፈልጦ። ደገ ይኹን ብወፃኢ ኩሉ ግዜ ሃቡና ሃቡና ጥራይ ደኣ ኮይኑ እምበር፣ ገለ ነገር እንድሕር ገይሮምሲ ንሕና ድማ በቲ ዘለና ገለ ነገር ክንሰርሕ ምዃንና ሴዳ ኣምኑ። ብዙሕ ሰዓቢ፣ ብዙሕ ደጋፊ፣ ስጋዕ በዓል ሃፍተ ወልደ ስምኦን ካብ ኤሮጳ ደዊሎም እንታይ የድልየኩም፣ እንታይ ክንገብር ኢሎም ኣበራቲዖምና። መፂኡ ዝፀንሐ ኢሳያስ ተኪኤ ወገቤ መፂኡ ብውልቂ ኣበራቲዕና። ሕጂ ግድነት ገንዘባዊ ጥራይ ዘይኮነ፣ ዋላ እቲ ብቐሊሉ ክንረኽቦ ዘይንኽእል ኣፍልጦን ሓበሬታን ናይ ብሽክለታ ስጋዕ እንታይ ክንገብር ከም ዘለና ሓበሬታታት ይህቡና እዮም። ኣመሓዳሪት ናህና ብጣዕሚ ከምዚ ክንገብር ኢና እንድሕር ኢልናያ ሲ ኣጆኹም ጥራይ ትብለና፣ ተተባብዐና፣ ካብ ድሌትና ኣይተታርፈናን። ማዕጾና ክፉት እዩ። ናይ ሕሳብ ባንክ ኣለና፣ ንስፖርት ኢሉ ዝተዳለወ ረሲት ኣለና። ዝኾነ ሰብ ክድግፍ ዝደሊ፣ በቲ ዝምልከቱ ናይ ሕሳብ ፋይናንስ ዘለውና ብኡ መልክዕ ክሕግዝ ዝኽእል እዩ። ዋላ ርእይቶ ከመይ ከም ዘላ ጋንታኻ እንድሕር ጽቡቕ ኣላ ገለ ሞራል፣ ዋላ ብሞራል ክድግፍ ሰብ፣ እዚኣስ ንእሽተይ እንድያ ከይበለ ከይተሰከፈ ዋላ ሓሳብ እንድሕር ህፍቲምና እታ ጋንታ ክትዓብያ። ምኽንያቱ ብሓደ ክልተ ሰብ ትህፍትም ጋንታ የላ። ድሮ ክልተ ኣህጉራዊ ፀወታታት ኣካይድና ኣለና። እዘን ክልተ ኣህጉራዊ ፀወታት ዝተኻየዳ ከመይ ትግምግመን? ከመይ ኣለና ምስ 2024 ምዝማድ? ብሓፈሻ ጽብቕቲ ሕቶ እያ፣ እዋናዊት እያ። ገለ ገለ ተቐዳደምቲ ከም ተዓዘብኮ ከም ዝሰማዕኹምሲ ኣስቤኮ ጥራይ ክኣቱ ደልዩ። ንምንታይ እንተኢልካ ኣሰልጣኒ ጋንታ ኣስቤኮ ሳምሶም ሶሎ ናይ ሃገራዊት ጋንታ ኣሰልጣኒ ስለ ዝኾነ ኣብኡ ኣትዮም ብመንገዲ ናቱ ከዓ ንክምረፁ ድብል ኣቓልቦ ወይ ቴንሽን ኣብኡ ኣለዎም ቀጻሊ። ኣክንዲ ከምኡ ግን ካብ ዝኾነ ነፃ ኮይኑ ናይ በይኑ ናይ ሃገራዊት ጋንታ ናይ በይና ኣሰልጣኒ ሃገራዊ ፌደሬሽን ነዚ ክሰርሐሉ ክእል ይላበዋኒ። ኣሰልጣኒ ሃገራዊት ጋንታ፣ ጋንታ ክትህልዎ ኣነ ኣይድግፍን። ጋንታ ኣብዚ ክትህልዎ የብላ። ብምሉኦም እዩ ክሓስብ ዘለዎ እሱ። ናይ ሃገራዊት ጋንታ ኣሰልጣኒ እንተኢልካ ውዕል ገይሩ ሃገራዊት ጋንታ ጥራይ ክሕዝ ክኽእል ኣለዎ። ዝያዳ ግን እቲ ዝተዋሃብናካ ሓላፍነት ናይ ጋዛማንዳ ኣብ ምትብባዕ እቶም ገዳይም ዓበይቲ ተፃወቲ ኣበርክቶ ምግባር ንገዛማንዳ ጥራይ ዘይኮኑ ካልእ ጋንታታት እውን ክሕግዙ ናይ ውልቂ ተፃወቲ ዘተባብዕሉ መገዲ ክፍጠርካ ኣበርክቶ ናትካ መልእኽቲ ምትሕልላፍ ክኸውን እዩ። ሲነማ ሰመሮ ነዚ መገዲ ክፀቕጠሉ እዩ። እቲ ኩሉ ምዕባለ ናብቲ ናይ ኤሮጳ ገጽና ንኸይድ ካብ ሃለና እቲ ናይ ኣሰልጠንትን ናይ ሓፈሻዊ ትምህርቲ ኮርስ ናይ ኣሰልጠንቲ ከይተረፈ ብምሉእ ከዓ ናብኡ ገጽና እንተኸድና ይሓይሽ። እዛ ከዓ ዓቕመይ ደፍቅዶ ከዓ ኣብ ጎኖም ኮይነ ድልው ኣለኹ ማለት እየ። ከምኡ ከዓ ኣለውና ኣብኡ እውን ሓደ ሓደ ስፖንሰር ኣብ ማልያታት እንዳገበርና። እዚ እውን ኣብ ሲነማ ሰመረ። ሕራይ ኤቨን ዘካርያስ፣ ገዲም ተጻዋታይ ከምኡውን ኣሰልጣኒ ጋንታ ገዘማንዳ። ኣነ እኮ ሕጂ ምዛ ኣመጻጽኻ ናብ ቅድድም ብሽክለታ ሕጂ ሓላባይቱ ኢለ እየ ክስየመካ ሓሲበ ዘለኹ። ምናልባት እዚ ሒዝካዮ ዘለኻ ዕላማ ድሕር ሓሪምካያ ዝያዳ ክኸውን እዩ ማለት እዩ። ስለዚ ንዝሃብካኒ ዕድል ሎማዓንቲ የመስግን እሞ፣ ጋንታ ገዘማንዳ ሓያል ተባዕ ስጉምቲ ወሲዳ ኣብ ቀዳማይ ዲቪዥን ቅድድም ብሽክለታ ዞባ ማእከል ጋንታ መስሪታ ኣላ። ምቋም ናይዛ ጋንታ ካብ ምንታይ እዩ ዝብገስ? እንታይ እዩ ዕላማ? እወ። መጀመርያ እዚ ዕድል እዚ ብምሃብ ጥራይ ዘይኮነ፣ ሲኔማ ሰመረ ብሓፈሻ ንስፖርት ሃገርና ንምዕባይ ዝገብሮ ዘሎ ምንቅስቃሳት ብልቢ ከመስግን እደሊ። ምኽንያቱ ነቲ ስፖርት ዝበሃል ምውዕዋዕ፣ ኣበይ ኣሎ ምፍላጥ፣ እንታይ ካበይ ናበይ ምኻድ ኢልካ እቲ ፈነወታት ዘርጊሕኻ ናብ ህዝቢ፣ ኣብ ደገ ዘሎ ህዝብና ዘርጊሕኻ ከተፍልጦ ከለኻ፣ ሰሙናዊ ጸብጻብ ይበጽሖ ስለ ዘሎ፣ እቲ ስምዒት እውን ኣይኩለፍን ስለ ዝኾነ፣ ብልቢ ሲኔማ ሰመረ የመስግን። ብምቕጻል፣ ምሕዳር ገዛማንዳ ከም ኩሉ ዓይነት ስፖርት ብግራስሩት ኢላ እያ ጀሚራቶ። ሕጂ እዚ ኣብ ብሽክለታ ዘድሃበ ግን እቲ ፍሉይ ተርእዮ እንታይ እዩ? ከም ቅድሚ ሕጂ ዝነበሩ ዝተመረጹ ኮሚቴታት ስፖርት፣ ናይ ኮሚቴ ናይ ስፖርት ኢሎም ዝተመረጹ ናይ ኩዕሾ ጥራይ ዝመስሎም ነይሮም እዮም። ብርግጽ ኩዕሾ ጥራይ ዝነጥፍ ነይሩ። ስፖርት ግን፣ ስፖርት ክበሃል ከሎ ቮሊቦል ኣሎ፣ ባስኬት ኣሎ፣ ብምሉእ ብዙሕ ዓይነት ስፖርት እዩ ዘሎ። ስፖርት ጀሚርካ ኣይትውድኦን ኢኻ። ካብኡ ብምብጋስ ከዓ ብቐሊሉ ብሽክለታን ኣትሌቲክስን እዩ ምስ ዓለም ብቐረባ ክራኸበና ዝኽእል ካብ ዝብል ሓሳብ ኣብዚ ክንነጥፍ ከም ዘለና ብምሉእና ብምሉእ ድምፂ ተሰማሚዕና፣ ሒዝካሲ ክፍራሕ ከም ዘይብሉ፣ እንድሕር ዓወታት መፂኡ ከዓ ህዝብና ሰዓብን መላእን ምዃኑ ኣሚንና ህዝቢ እቲ ምሕዳር ልዑል ተስፋ ጌርና ኢና ጀሚርናዮ ዘለና። ትጅምሮ እሞ፣ ናይ ግድን ከዓ ሰብ ከዓ ደርቢ ድርቤካ እንዳዓበኻ ክትከይድ ከለኻ፣ ብፍላይ ዕቤት እንተሪኢኻ ሰዓብን ደጋፍን እዩ ህዝብና ካብ ዝብል ተስፋ ኢና ጀሚርናዮ። ሕራይ፣ ንስኻ ከም ምኩር ተጻዋታይ ናይ ተስዓታት 2000 ዝነበርካሉ ግዜ ማለት እዩ፣ ወጻኢታት ቅድድም ብሽክለታ እንታይ ከም ዝሓትት ትፈልጦ ኢኻ። ምናልባት ካልእ ዓይነት ስፖርት እውን ባጀት ትደሊ ክኸውን፣ ናይ ቅድድም ብሽክለታ ግን ፍልይ ዝበለ እዩ፣ ምስዚ ሕጂ ደረጃ በጺሕናዮ ዘለና። እዚ ወጻኢታት ንኽሽፈን ከ እንታይ፣ መን እዩ ኣብዚ ዝሕግዘኩም፣ መን እዩ ከ ዝሽፍነልኩም፣ ወይ ተደጋገፍቲ ትካላት ወይ ኣካላት ኣለውኹም ድዮም? እወ፣ ሕጂ ከምቲ ዝበልኩኻ ካብ ዘይምግባርስ ምግባር ይሓይሽ ካብ ዝብል ኢና ተበጊስና ክስታይ ጌርና። ሕጂ መብዛሕትኡ ቅድድም ብሽክለታ ከም ካልእ ዓይነት ስፖርት ኣይኮነን። ዝበዝሐ ወጻኢታት ወላዲ እዩ ዝሽፍን። ወላዲ ብሽክለታ ምስ ሃቦ፣ በታ ዝተገዛእትሉ ብሽክለታ ተቐራቲዑ ዓብዩን እዩ ናብቲ ስፖርት ዝመጽእ። ኣብ ስፖርት ምስ ረኣኻዮ ኢኻ ንስኻ ነቲ ስፖርተኛ ትሕዞ። ሕጂ ከምዚ መተባብዒ መሳሊ ቁሩብ ናይ ሻሂ ደሞዝ፣ ገለ ነገራት፣ ምግቢ፣ ብምሉኡ ካብቲ ናይ ህዝቢ ዝዋጻእ፣ ናይ ስፖርት ኢሉ ህዝቢ ዘዋጽኦ ካብኡ ተኣሚንና ኢና ጀሚርናዮ። እሱ ጥራይ ዘይኮነ ግን ብዙሓት ስፖርታውያን ነበር፣ ብዙሓት ደገፍቲ ናይ ስፖርት ከዓ ኣበየናይ ሸነኽ እንታይ ክሕግዘኩም እንዳበሉ ድሮ ናብ ዓወት ገጻ ትንቀላቐል ስለ ዘላ እዛ ጋንታ ብዙሕ ሰዓቢ፣ ብዙሕ ደጋፊ ስጋዕ በዓል ሃፍተ ወልደ ስምኦን ካብ ኤሮጳ ደዊሎም እንታይ የድልየኩም፣ እንታይ ክንገብር ኢሎም ኣበራቲዖምና። መጺኡ ዝጸንሐ ኢሳያስ ተኪኤ ወገቤ መጺኡ ብውልቂ ኣበራቲዕና። ሕጂ ግድነት ገንዘባዊ ጥራይ ዘይኮነ ዋላ እቲ ብቐሊሉ ክንረኽቦ ዘይንኽእል ኣፍልጦን ሓበሬታን ናይ ብሽክለታ ስጋዕ እንታይ ክንገብር ከም ዘለና ሓበሬታታት ይህቡና እዮም። ሕጂ ኸዓ ገዲም ስፖርተኛ ነበር ዓንዶም መጺኡ ኣሎ። እዛ ጋንታ እንታይ ደድልያ እንታይ ክገብር ኢልና ኣሎ። ሕጂ እዚ ንባዕሉ መተኣኻኸብን ተስፋን ኮይኑና ኣሎ ማለት እዩ። ብኡ ጥራይ ግን ዘይኮነ ብሓፈሻ እቶም ስፖርታውያን ምስ ዝብርትዑን ዝነፍዑን ባዕሉ እዩ ዝመጽእ። ኩሉ ግዜ ኣብ መንፈዓት ሰብ ስለ ዝስዕበካ ኩሉ ነገር ክመጽእ እዩ እየ ዝኣምን። ሕራይ ኤቦ፣ ከም ኣሰልጣኒ መጠን እቶም ሒዝካዮም ዘለኻ ተጻወቲ ብምርጫኻ ከም ዝቖሙ ርዱእ እንድዩ። እቶም ተፃወቲ ግን ኣባላት ናይዚ ምምሕዳር ንኡስ ዞባ ድዮም ወይስ ካብ ካልእ ዘካተቱ እውን ኣለዎም እዮም? እወ፣ ሕጂ ኣብቲ ዓመታዊ ዝካየድ ውድድር ኣሎ ግራስሩት ናይ ምምሕዳር ገዛ ማንዳ ጥራይ ካብ ኣብያተ ትምህርትን ካብ ገለን ኣኻኺብካ ትወዳደረሉ ኣሎ። ናይ ማውንቴን ባይክ እዚ ጠርኒፍና ኣለና። እዚ ናይ ቀዳማይ ዲቪዥን ካልኣይ ዲቪዥን ግን ዋላ ኣብ ኩዕሾ ይኹን ኣብ ኩሉ ካብ ዝረኸብካዮ ኣኻኺብካ ናይ ኩሉም ናይ ክስታይ ምምሕዳር ናይ ክስቶ ዝበሃል ነገር የለን። ነታ ምምሕዳርካ ግን የፀውዓ ማለት እዩ። ሕጂ ናይ ምምሕዳር ገዛ ማንዳ ኣለዉ፣ ካብ ካልኦት ምምሕዳራት ከ ኣለዉ። ሕጂ ኣብቲ ቀዳማይን ካልኣይን ዲቪዥን ኩሉ ግዜ ኣይግድደካን እዩ እቲ ናይ ምምሕዳር። ካብቲ ግራስሩት ተኮይኑ ግን ናይ ምምሕዳርካ ኢኻ ተዕቢ። ከም ፕላን ግን ዝፈረዩን ዝዓበዩን ናይ ምምሕዳር ገዛ ማንዳ ተልዮም ዳዕበኻ። እዚኣቶም ሒዝናዮም ዘለና ዝበዝሑ ካብ ማውንቴን ሒዝና ደምፀናዮም እዮም። ካብ ካልኣይ ዲቪዥን ኢና ከነስግሮም ዘለና። ቀዳማይ ዲቪዥን ዝነበሩ ይኮኑ ተምሃሮ እዮም ገና። እዋ። ግን ኣዝዩ ልዑል ተስፋ ኣለዎ። ንቐጻሊ ግን ናይ ምምሕዳር ገዛ ማንዳ ተወለድቲ ጥራይ ዳዕበኻ ይኸውን ዘሎ። ምክንያቱ፣ ስፖርት ክዓቢ ተኮይኑ ከም ዝሰረቱ እንጂ ከም ዝሰረቱ ተኮይኑ ከዓ እቲ ዘዋፅእን ዝሕግዝን ህዝቢ ኣብቲ ምምሕዳር ዘሎ ደቁ ክጥርነፍሉን ክዓብዩሉን ዝኽእሉ መገዲ ክፈጥር እዩ እቲ ፕላን። ሓራይ፣ ኣብ ቀዳማይ ዲቪዥን እዛ ጋንታ እዚኣ ርኢና ኣለና። ከም ንሪኦ ኣብ ናይ ቅድድም ብሽክለታ ናይ ዞባ ማእከል ብፍላይ ካብ ናይ ቀዳማይ ዲቪዥን ተካእቲ መገብቲ ጋንታታት ኣለዎን። ምናልባት ኣስቤኮ ዓበይቲ ኣለዋስ ኣብ ሰለስቲኡ ደረጃታት እናሰርዐት እያ ትኸይድ። ጋንታ ገዛ ማንዳ ከ ነዚ ናይ ካልኣይ ዲቪዥን ወይ ከዓ ነዚ ናይ ጁኒየር ምቋም መደባ ከመይ እዩ ዝመስል? ኣብኡ ኸ ክትገብሩ ዲኹም? ከም ዝበልካ ኢኻ ትኩም ኣብ ሰረት፣ ከም ዝሰረቱ እንድሕር ኮይኑ ከዓ ካብ ንኣሽቱ እናመፁ ንመፁ ኣብ ጁኒየር ምስ በፅሑ ተካእቲ ነቶም ዓበይቲ ክኾኑ ስለ ዝኽእሉ ኣብዚ ኸ እንታይ እዩ ዘለኩም መደባት? ብመጀመርያ ቅድሚ ካልኣይ ዲቪዥን፣ ቅድሚ ቀዳማይ ዲቪዥን ካልኣይ ዲቪዥን ኣቆይምናያ እታ ጋንታ። ኣዎ። ኣብ ሓፂር ግዜ ኢና ኣብ 2 ወርሒ ዘይመልእ ናብ ቀዳማይ ዲቪዥን ሓሊፍና በቲ ናይ ምስግጋር ናይ ዕድመ መሰረት። ሕጂ፣ ዕላማና ከዓ እሱ እዩ። ሕጂ ክልተ ተፃወቲ ካልኣይ ዲቪዥን ኣለውና። ኣብ ሳልሳይ ዲቪዥን ዝጠመትናዮም ተፃወቲ እውን ኣለዉ። ንምግብና ንምግቦም ኢና። እንተነቢና ግን ማልያ ክትህቦ ከለኻ ኩሉ ግዜ ማልያ ሂብካ ክትሕድጎ ንሓደ ተፃዋታይ ሞራሉ ምትንካፍ ኮይኑ ስለ ዝተሰማዓኒ ብውልቂ ከም ኮች፣ ነቲ ተፃዋታይ ኩሉ ግዜ ተፃሪን ትምልምሎ ክመፀለይ ይኽእል እዩ እንድሕር ኢልካ ኣሚንካ ኣዎ። ማልያ ተልብሶ ከም ማለት እምበር ኣብ ኩሉ ዓይነት ንጥፈት ሒዝና ኢና ዘለና። ግን እታ ማልያ ንምልባስ ገና ኣብ ምፅራያት ኢና ዘለና። ሕራይ ፅቡቅ። ኤቮ ኮረሻ ብሽክለታ ምውራድካ ከም ተዓዛባይን ከም ተንታኒ እውን ኮይንካ ፀኒሕካ ክትኮን ትኽእል ኢኻ። ሕጂ ኢኻ ናብ ኣሰልጣኒ ትምለስ ዘለኻ እሞ እንታይ ጠብላሕታ ኣለካ? እቲ ናይ ቅድም ከም ተፃዋታይ ዝነበርካዮ ሕጂ ከም ኣሰልጣኒ ኮይንካ፣ ሒዝካዮ ዘለኻ መደባት ኣብዚ እንታይ ጠብላሕታ ኣለካ? እንታይ እዩ ታርጌትካ? ቀዳማይ ታርጌትካ ካብዛ ናይ ቀዳማይ ዲቪዥን ዘላ? ኩሉ ግዜ ከም ባህሪ ዝሓለፈካ ነገር፣ ሽዑ ስለ ዘይርዳእካ ምስ ሓለፈ ከምዚ ገይረን እንተትኸውን ነይረ፣ ኣነ እንተትህሉ ነይረ ዘብለካ ጠብላሕታታት ኣሎ። ከቢድ ጠብላሕታ እዩ። ባዕልኻ ትገብሮን ኣዚዝካ ትገብሮን በበይኑ። ባዕልኻ ትገብሮ ኩሉ ግዜ ክትደክም ከለኻ ባዕልኻ ኢኻ ትደኽሞ፣ ክትውስን ከለኻ ባዕልኻ ኢኻ ትውስኖ። ከምዚ ግበሩ ክትብልን ከምዚ ክገብር ክትብልን በበይኑ እዩ። ኣነ ኸዓ ከም ሓድሽ ወይ ገና ተመክሮ ዘይብለይ ኣሰልጣኒ መጠን ዘብለካ ነገራት ኣሎ። ግን ኩሉ ኣብቶም ኣያታትና ዓበይቲ ኣሰልጠንቲ ተመክሮ እንዳወሰድና እንታይ ክንገብር፣ እንታይ ክንገብር ኣለና እንዳበልና ፅቡቅ ኣጋጣሚ ኮይኑ ሕጂ ሳምሶን ኣባል ምምሕዳር ገዛ ማንዳ እዩ፣ ወዲ ስሄል ኣባል ምምሕዳር ገዛ ማንዳ እዩ፣ ዮናስ ከምኡ ብዙሓት ኣሰልጠንቲ፣ ብዙሓት ገዳይም ስፖርተኛ ምምሕዳር ገዛ ማንዳ ስለ ዘለዉ እንታይ ተገበርና ሕሸና ከመይ ክንገብር ኢልና ኣብ ዝረኸብናዮ ግዜ ዲስከስ ንገብር ኢና፣ ንሓቶም ኢና። ምክንያቱ ናይ ግድን ባዕልኻ ትዝውሮ ኩሉ ግዜ ብውሳነኻ እዩ። ከተሰልጥን ከለኻ ግን እሞ ከዓ ኣብ ትሕቲ ህዝቢ ስለ ዘለኻ እንታይ ክገብር ኣለኒ ኢልካ እንዳተመኻኸርካ ሰሙን ምኽሮም ኣይበቁልናን እዮም። ከምዚ ኢና ንኸይድ ማለት እዩ። ሕራይ ናትካ ናብ ኣሰልጣኒ ምምፃእ ሓውኻ እውን ናይ ጋንታ ሰምበል ኣሰልጣኒ እዩ ዘሎ። ናይ ክልቲኹም ኣብ ቀዳማይ ዲቪዥን ናይ ኣሰልጠናት ግዜ ምምፃእሲ ነቲ ናይ 90ታት ዝንኦም ክመልስዎ ዝመፁ ይመስሉ ዝብል ትንታነ ተዓዘብቲ ኣሎ እሞ እዚ ከመይ እዩ ክትሰርሕሉ ዲኹም? ምናልባት ትማሊ፣ ሓላባይ ሓላባይ ዝበሃል ይጨኑ ዝነበረ ገዛ ማንዳ እሞ ሕጂ ኸ ነዘን ጋንታታት ተሓባቢርኩም ነዚ ዕብላል ናይ ካልእ ጋንታታት ክትብድህዎ እንታይ ዘንቀድኩሞ ሓሳብ ኣሎ ወይ ዝበሃል ዘሎ ትዕዝብቲ ከመይ ትድግፎ? ፅቡቅ ትሕቶ እያ። ኣብቲ ውድድር ኣብ ዝነበርናሉ ግዜ ናይ ግድን ዮናስ ቮላችስቲ ስለ ዝነበረ ዋላ ንውድድር ኢልና ክንመፅእ ከለና ንዮናስ ንምዕዋት እዩ ነይሩ ፕላንና። ናይ ግድን ከዓ ነቲ ቮላችስቲ ዝሰርሓሉ እሞ እሱ ብኡ ኢኻ እታ ጋንታ ተዕውታ ነርካ። ሕጂ ግን እሱ ኩባንያ ህንፃ ሰምበል እዩ ሒዙ ዘሎ። ኣነ ምምሕዳር ገዛ ማንዳ እየ ዘለኹ። እንተኽኢለ ክስዕሮ ጥራይ እዩ ፕላነይ። ንዑ ጥራይ ደይኮነ ነቶም ኣብ ጎኑ ዘለዉ ሰልጠንቲ ስዒረ ተወዳዳሪ ኣብ ሃገራዊት ጋንታ ኣሰልጣኒ ክኸውን እዩ ፕላነይ። ቀልዓለም ዘይብሉ ማለት እዩ። ምሕረት ዝበሃል እዚ ናይ ክልተ ማልያ ለቢስካ ትሓጋገዘሉ መገዲ እዩ። እዚ ዝብሉ ተዓዘብቲ ዝብሎ ዘለዉ ኣይትድግፎን ኢኻ ማለት እዩ። ምናልባት ክልተ ኣሕዋት ኣብ ሓደ ከም ኣሰልጠንቲ ምህላዎም ሲ ናይ ክልቲኦም ናይ ሕብረት ፀወታ እውን ክካየድ ይኽእል እዩ ዝብል ትንታነ እዩ ዘሎ፣ ወይ ከዓ ስክፍታታት ወይ ከዓ ትዕዝብቲ ኣሎ እሞ። ኣነ ከም ፕላነይ ሕጂ ምሳኻ እየ ዝሰምዓ ዘለኹ፣ ግን ድሕር ኣማራፂታት ሃሊካ፣ ኣድቫንቴጅ ተሃሊካ፣ ግድነት ምስኡ ምስ ዮናስ ኮንካ ትሰርሓሉ ክህሉ ይኽእል፣ ምስ ሳምሶን ኮንካ ትሰርሓሉ፣ ምስ ዮሴፍ፣ ምስ ኩሎም ኣሰልጠንቲ ማለት እዩ። እቲ ቀንዲ ፕላነይን ዕላማይን ግን ምምሕዳር ገዛ ማንዳ በየን ጎሊሓ ወፅያ፣ እኳ ደኣ ካብዘን ናይ ትካላት ክለባት ኩለን ምምሕዳራት ኣብቲ ቀዳማይ ዲቪዥን፣ ኣብ ካልኣይ ዲቪዥን ኣብ ብሽክለታ ነጢፈን እቲ ኮም ዝሰረቱ ለካ ዝፀናሕኩ ስፖርት ነቲ ስፖርት ከዕብዮ እዩ ዝብል ግምት ስለ ዘለኒ ምምሕዳረይ በየን ትዕወት ሒዘ ኣለኹ ክለብ ጥራይ እቲ ቀዳማይ ፕላን እዩ ማለት እዩ። ሕራይ፣ ጋንታኻ ኣብ ድሮ ሰለስተ ፀወታ ርኢኻያ ኣለኻ። ኣብ ቀዳማይ ፀወታ እንታይ ዓወት ኣምፅኣ ርኢና ኣለና። ኣብ ካልኣይ ደረጃ ኣትዩ ናይ ብሩር ተሸለምቲ ኮንኩም ነርኩም። ኣብ ካልኣይ ናይ ኮምሽታት ክራይቴሪዮም ዝነበሮ እውን በዳህቲ ነቲ ውድድር እውን ዝያዳ ፀወታ እናማእዘኑ ዝረኣኹሉ እዋናት ነይሩ። ሕጂ እውን ሎሚ ሳልሳይ ይግበር ኣሎ። ሕጂ ጋንታ ጋዛ ማንዳ ከም ኣሰልጣኒ እስኻ ክትዕወት ኢልካ እንዲኻ መፂኻ ዘለኻ። ኣብዘን ዝረኣኻዮም ሰለስተ ፀወታታት ግን እቶም ተፃወትቲ ከመይ ተወሃሂዶም ኣለዉ? ከመይ ኣሎ እቲ መንፈስ ናይ ዓወቶም? እቲ ሞራሎም ከመይ ገምጊምካ? ማለት ሰለስተ ፀወታ ኣካይድካ ኣለኻ እሞ ብዓብዪ ኻ ሕጂ ዙር ዞባ ማእከል ይመፀካ ዘሎ ስለ ዘሎ፣ ገለ ስእሊ ሂብካ ክኸውን ይኽእል እዩ። ስለዚ ከመይ ኣላ ንብላ ንገዛ ማንዳ ሕጂ? እወ፣ ሕጂ ኣብቲ ኣብ ጎላታ ዝነጥፉ ሰለስተ ተፃወትቲ እዮም ዘለውና። ሰለስቲኦም ከዓ ግቡእ ስርሖም ገይሮም እዮም ኣብዚ ክልተ ዝሓለፈ ሰናብቲ ማለት እዩ። ሕጂ ግን እቲ ዙር ዞባ ማእከል ኣዝዩ በዳሂ ናይ በረኻታትን ዓቐበትን ዝበዝሖ ውድድር ከም ምዃኑ መጠን እቶም ዝበዝሑ ተፃወትትና ከዓ ሓኾርቲ እዮም። ሕጂ ናይ ተመክሮ ጉዳይ ኮይኑ ሕጂ ስለ ዝሰገሩ ናብ ቀዳማይ ዲቪዥን ገለ ነገር ናይ ተመክሮ ጉዳይ ክተርፎም ዶ ክኾን ይኽእል፣ ሞራሎም ክትንከፍ ፀቕጢ ክትገብረሎም ስለ ዘይብልካ እምበር ኣብዚ ናይ በረኻታት ውድድር ክንዕወት ኢና። እታ ጋንታ ከመይ ስራሕ ትሪኣ ዘላ ሕጂ ከመይ ኣላ? ብጣዕሚ ስጥምቲ ጋንታ እያ። ንኣሽቱ እዮም ዝበልካዮም ድሌት ኣለዎም። ድሮ ምሳና ከለዉ ከማን ገለ ክለባት ጠምቶም ተፃወቲ ነይሮም፣ ግን ኣብዚ ቀሲንና ኣብዚ ፅቡቕ ስለ ዘለና ኣብዚኣ ምዕባይ ይሕሸና ኢሎም መልሲ ክህቡ ከለዉ ሓደ ተፃዋታይ እንድሕር ብገንዘብ ብንብረት ዘይሰስዑ ናበይ ደረጃ ከም ትኸይድ እታ ጋንታን ውህደታን የርእየካ። ኣዮብ፣ ከም ሓሳብካ ክኾነልካ እታ ጋንታኻ ዝያዳ ህቡብነታ ሒዛ ንምሕዳራን ነበርታን ትሕጉሰሉ ጋንታ ክትኮን ተስፋ ይገብር እሞ፣ ፍቓደኛ እንተኾንካ ሓንቲ ክልተ ሕቶ ነይረናኒ ካብ ዝውፅእ ዝበለ ከም ናይ ገዛ ማንዳ። ምናልባት ከም ሃገር ኣብ 2024 ዓበይቲ ዓወታት እናምፀና ኢና መፂና። ኣብ ቅድም ብሽክለታ ኣብ ምጅማር 2025 ኢና ዘለና ሕጂ። ድሮ ክልተ ኣህጉራዊ ፀወታታት ኣካይድና ኣለና። እዘን ክልተ ኣህጉራዊ ፀወታት ዝተኻየዳ ከመይ ትግምግመን? ከመይ ኣለና ምስ 2024 ምዝማድ? ብሓፈሻ ፅብቕቲ ሕቶ እያ፣ እዋናዊት እያ። ኣነ እንታይ እየ ድብል፣ ገና ገና ይጅምር ስለ ዘለኹ እኳ ሕጂ ከምዚ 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 ኢለ ክትንትኖ ቁሩብ። ገዲም ተፃዋታይ ኢኻ፣ ኣሰልጣኒ ኢኻ። ሕጂ ናይ ብዙሕ ትዕዝብቲ እውን ስለ ዘለካ፣ ብዙሕ ዓወታት እውን ለሚድና ስለ ዝፀናሕና፣ ሕጂ እዘን ክልተ ፀወታታት እወ፣ ከመይ? ከም ሰብ ግን ካብ ቅድም ኣብቲ ሃገራዊ ፌደሬሽን ክስተኻኸል ዘለዎ ኮይኑ ዝረኣየኒ ንዓይ ኣገባብ፣ ሓደ ኣሰልጣኒ ብሪጋ፣ ንኣሰልጠንቲ በብሪጋ ብብፅሒት ከተግሾም የብልካ። እንድሕር ኮይኑ፣ ኣነ እዚ ኣይድግፎን እየ። እንተልዩ፣ ኣሎ ኣይኮንኩን ዝብል ዘለኹ፣ ምስ ሃገራዊ ፌደሬሽን ክበኣስ ኣይደልን እየ፣ ግን እንተልዩ፣ ከም ሕቶ እውን ሒዘ ኣለኹ። እዚ ፈፂሙ ኣይድግፎን እየ። ሓደ ኣሰልጣኒ እንድሕር ስዒሩ መፂኡ፣ ስጋዕ ድሰዓር ክደግም ክኽእል ኣለዎ። ዓወት እንድዩ ዘድልየና ዘሎ። ብባንዴራ ኢና ንዛረብ ዘለና፣ ብሃገር ኢና ንዛረብ ዘለና። ይስዕር እሞ ምስ ተሰዓረ፣ በቲ ካልኣይ ኣሰልጣኒ ተተኪኡ ከዓ ኣሰልጣኒ ኮይኑ ይኸይድ። ሕጂ እንድሕር ደኣ ብሪጉ ተግሾ ኮንካ ንሓደ ኣሰልጣኒ ግን ሪጉ ምስ ኣኸለት ሒዞም ዝኸይድ ተፃወቲ መነ መን እዮም? ሕጂ ሓደ ኣሰልጣኒ ግን ኣሚንካሉ ክዕውታ ይኽእል ኢልካ ስዕረት ከጋጥም ይኽእል እዩ። እንታይ ዓይነት ስዕረት ኣጋጢሙ? መብርሂ በካ እሞ ንስኻ ክሳይ ጌርካ ከዓ ዘዕውተካ ኣድቫንቴጅ መሪፅካ ትገይሽ። ካልኣይ ነገር ኣሰልጣኒ ሃገራዊት ጋንታ፣ ጋንታ ክትህልዎ ኣነ ኣይድግፍን። ጋንታ ኣብዚ ክትህልዎ የብላ። ብምሉኦም እዩ ክሓስብ ዘለዎ እሱ። ናይ ሃገራዊት ጋንታ ኣሰልጣኒ ተልካ ውዕል ገይሩ ሃገራዊት ጋንታ ጥራይ ክሕዝ ክኽእል ኣለዎ። ኣና ከም ናተይ፣ ከም ውልቃዊ ርእይቶ እየ። ኣነ ለለይ ዝፈልጡ ብዙሓት ሰባት ክህልዉ ስለ ዝኽእሉ፣ ንሳቶም ክገልፅዎ ይጥዕም ነይሩ። ግን ኣብ ጋንታ ሃሊኻ ሃገራዊት ጋንታ ክትሕዝ ከለኻ ዝያዳ ጋንታኻ ክትዘዙ ትኽእል ኢኻ። ውላድካን ጎረቤትካን ሓደ ኣይኮነን። ኣብ ሓቂ ምስ መፃና ማለት እዩ። እቲ ኣሰልጣኒ ሃገራዊት ጋንታ ዝበሃል ናይ ሃገራዊት ጋንታ ጥራይ ተመሪጹ ዲል ገይሩ ካብ ጋንታታት ነጻ ዝኾነ ሰብ ክኸውን ደስ ይብለኒ። ክዕወተልካ ዝኽእል ኣሰልጣኒ ከዓ ትመርጽ። በብሪጋ እንድሕር ተጉሾ ኮንካ ግን ቁሩብ ጸገም ክፈጥር እንተኾይኑ እዩ ኣይብል። እወ፣ ሕጂ ከም ትዕዝብቲ ናይ ዝተፈላለዩ ርእይቶ ዘሎ፣ ሕጂ ከም ሕቶ እውን ሒዝያ ጸኒሐ ኣጋጣሚ ስለ ዝተንከፍከያ፣ ኣሰልጣኒ ሃገራዊ ጋንታ ሓደ እንተዝኸውን ዶ ኣይምሓሸን ዝብል ሕቶ ሒዘ ጸኒሐ ነይረ። ሓደ ምዃኑ ንብቕዓት ተጻወቲ ኣብ ምምእዛን፣ ኣብ ዳታ ምሓዝ ብዙሕ ተራ እዩ ዘለዎ። ስለዚ እዚ በብእብረ ምኻድ ግን ነታ ሃገራዊ ጋንታ ሃሳዪ ኮይኑ እዩ ዝኸይድ ዘሎ ኮይኑ ይስምዓኒ። በዘን ክትውድድ ክስታይ ክገብሩ ከለኹ፣ ንቐጻሊ ሕጂ ሓደ ኣሰልጣኒ እንተዝኾነና ዶ ኢልና ክንድምድም ንኽእል? እወ፣ ምኽንያቱ እንታይ መሲልካ? ሰለስቲኦም ኣሰልጠንቲ ሰለስቲኦም ጋንታ ኣለዎ፣ እቶም ዓበይቲ ሰልጠንቲ። ሕጂ ኣብ ጋንትኡ ከመሓድር ዝወዓለ ንሃገራዊት ጋንታ ዝኾነ ተጻዋታይ ክመርጽ ዘለዎ ተኽእሎ ከመይ እዩ? ዶስ ሃገራዊ ፌደሬሽን ናታ ቴክኒክ ገይራ እያ መሪጻቶ? ንምንታይ? እንታይ ሰብ ስለ ዝተሰኣነ፣ እንታይ ሰብ ስለ ዝወሓደ እዩ ሓደ ብቑዕ ትብሎ ኣሰልጣኒ ንሃገራዊት ጋንታ ኮንትራት ተግብሮ ን6 ወርሒ ድዩ ንዓመት ትቦ? ዋላ ይንዋሕ። ሽዑ እሱ ቀሲኑ ነታ ሃገራዊት ጋንታ ተድልየኒ ተጻዋታይ እንዳዘረ ከምዚ ኣብ ዓለም ለኸ ንሪኦ ማለት እዩ። ነታ ሃገራዊት ጋንታ ይምልምል። እንድሕር ደኣኒ ደኺመካ ኸኣ ብኸመይ መገዲ ትቕይሮ፣ ህጹጽ ክትቅይሮ ትኽእል ኢኻ። ዕድል ሂብካ ኣጽኒዕኻ ክትቅይሮ ትኽእል ኢኻ። ናብቲ እቲ ኩሉ ምዕባለ ናብቲ ናይ ኤውሮጳ ገጽና ንኸይድ ካብ ሃለና፣ እቲ ናይ ኣሰልጠንትን ናይ ሓፈሻዊ ትምህርቲ ኮርስ ናይ ኣሰልጠንቲ ከይተረፈ ብምሉእ ኸኣ ናብኡ ገጽና እንተኸድና ይሓይሽ። ምኽንያቱ እንታይ እዩ ጠንቂ ኣሎ ኮይኑ ይስምዓና፣ እቶም ተጻወቲ ድሮ ቱር ዲ ፍራንስ ክወዳደሩ ጀሚሮም። ኣብ ዓበይቲ ክለባት ኣትዮም። ኣሰልጠንትና ከ ብኡ መንጽር ኮርስ ይወስዱ ኣለዉ ድዮም? ትምህርቲ ይምገቡ ኣለዉ ድዮም? ሕጂ ሓደ ኣብ ቱር ዲ ፍራንስ ምስ ዓቢ ኣሰልጣኒ ክወዳደር ጸኒሐ መጺኡ ክሰምዓካ ዘለዎ ተኽእሎ ኸ? እቲ ዝነበረ ኸ ከመይ ኢኻ ከተወሃህዶ? ሕጂ እዚ ቁሩብ ዓቐበት ኩን ኢሉ ኮይኑ ስለ ዝስምዓኒ ኣሰልጠንትና ተደጋጋሚ ዝወጸት ሓዳሽ መምርሒ ወይ ኮርስ ክረኽብዋ ክኽእሉ ኣለዎ። ነቶም ኣብ ሃገራዊት ጋንታ ወይ ኣብ ቱር ዲ ፍራንስ ኣብ ገለን ዝጻወት ዘሎ ተጻዋቲ መታን ክምልምሉ ሓደ ኣሰልጣኒ ብፍሉይ ሃገራዊት ጋንታ ተትግበራ ከዓ ደስ ምበለና። ሕራይ ጽቡቕ ኤቫ ሓወይ፣ ጽቡቕ ሓበሬታ ሂብካኒ። ኣብ መወዳእታ እትብሎ ዘይበልክዎ፣ ብመንጽር ናይ ጋንታኻ ሕጂ ናብ ገዛ ማንዳ ኢና ክንምለስ ማለት እዩ። ኣብ ገዛ ማንዳ እተመስግኖም ኣካላት፣ ድጋፍ ዝገብሩ፣ ምናልባት ንቐጻሉ ናብታ ጋንታ ኣበርክቶ ንክገብሩ ዝደልዩ ሰባት ኣብ ደገ ኣብ ውሽጢ ዘለዉ እንታይ መልእኽቲ ተመሓላልፈሎም ትኽእል? ብኸመይ መገዲ ተሓገዙ ኸ መልእኽቲ ትህቦም? ምናልባት ዝበጋገሱ ሰባት ኣይሰኣኑን እዮም፣ ከምዚ ክሰምዖ ዝጸናሕኩ። ዝያዳ ግን ብሩህ ምእንታን ክኾነሎም ማዕጾኹም ክፉት ከም ምዃኑ ብሩህ እዩ፣ ግን ብኸመይ መገዲ? ማዕጾና ክፉት እዩ። ናይ ሕሳብ ባንክ ኣለና። ንስፖርት ኢሉ ዝተዳለወ ረሲት ኣለና። ዝኾነ ሰብ ክድግፍ ዝደሊ፣ በቲ ዝምልከቶ ናይ ሕሳብ ፋይናንስ ዘለውና ብኡ መልክዕ ክሕግዝ ዝኽእል እዩ። ዋላ ርእይቶ ከመይ ከም ዘላ ጋንታኻ እንድሕር ጽቡቕ ኣላ ገለ ሞራል፣ ዋላ ብሞራል ክድግፍ ሰብ፣ እዚኣስ ንእሽተይ እንድያ ከይበለ ከይተሰከፈ ዋላ ሓሳብ እንድሕር ህፍቲምና እታ ጋንታ ክትዓቢ እያ። ምኽንያቱ ብሓደ ክልተ ሰብ ትህፍትም ጋንታ የላ። ትዓቢ መታን ህዝብና ክሕግዘና ክኽእል ኣለዎ። እቲ ደጋፊ ምዝራብ ገዛ ማንዳ ብፍላይ። ሕራይ ኤቦ፣ ምናልባት ሕጂ ኣብቲ ዝሕጽር ዝበለ ሎማዓንቲ ሌላ እየ ገይረልኩም ዘለኹ ንገዛ ማንዳ፣ ዝተፈላለየ ግሩፓት እውን ናይ ገዛ ማንዳ ኣለዉ፣ ዝተፈላለዩ ኣፍቀርቲ ቅድድም ብሽክለታ ኣለዉ፣ ገዳይም ኣለዉ፣ ዝተፈላለዩ በዓላት እውን ከካየድ ቀንዲ ነይሩ። ምናልባት ናይ ሚላኖ እንድሕር ተኸታቲልካዮ ኮይንካ፣ ዝያዳ ሕጂ ንዖም ሓደ ስእሊ ንኽንህብ እየ ሎማዓንቲ ሕጽር ዝበለ ምሳኻ ምስቲ ኣቦ ወንበራት ናይዛ ክለብን ኣሳጊርና ዘለና። ንቐጻሊ ጋንታኻ እናተኸታተልና ከመይ ቅድድም ብሽክለታ ይኸይድ ኣሎ ምስ ስፍሕ ዝበለ ክንዕል ኢና። ዓሚል ሲነማ ሰመረ ብምዃንካ ከዓ ነመስግነካ። ሲነማ ሰመረ ከዓ ኣበርክቶ ቅድድም ብሽክለታ ዝያዳ ዓቲባ ትሰርሕ፣ ዝያዳ ካልእ ኣበርክቶ ንክትገብርካ ናትኩም ደገፍ እውን ኣይክፍለየናን እዩ ንብል። ስለዚ ነዚ ሎማዓንቲ ዝሃብካና ሓበሬታ የመስግነካ። የቐንየለይ። ኣነ እውን የቐንየለይ። ሲኔማ ሰመረ ኣብዚ ጥራይ ከይተሓጽረት ኣብ ኩሉ ዓይነት ንጥፈታት ስፖርት ክትዘውር ክትክእል ኣለዋ። ንስፖርት ስጋዕ ዝኾነ ከዓ ቀጻሊ ኣብ ጎና ኣለና ማለት እዩ። ኦኬ፣ thank you. Thank you. ዕድል ለመስግሞ መን ክብል ስም? ተስፋይ ኣዋሰንበት። ኣብ ጋንታ ገዛ ማንዳ እንታይ ጽፍሒ ዘለኩም? ኣቦ ወንበር። ኣቦ ወንበር ጋንታ ገዛ ማንዳ። ሓፈሻዊ ስፖርት ገዛ ማንዳ ኣቦ ወንበር። ሕራይ ጋንታ ገዛ ማንዳ ከም ንፈልጣ ኣብ ዝተፈላለዩ ዓውደ ስፖርት ትሳተፍ ጸኒሓ እያ። ብፍላይ ኣብ ኩዕሶ እግሪ ካብተን ዝልለያ ጋንታ ተወዳዳሪት እያ ነይራ። ሕጂ እውን ሓያል ተበግሶ ወሲድኩም ናብ ቅድድም ብሽክለታ ብፍላይ ከዓ ቀዳማይ ዲቪዥን ጋንታ ኣቑምኩም ኣለኹም። ነዛ ጋንታ ምቋም ምስ ከብድ እንዶ? ልክዕ ኣለኻ። ድሌት እንድሕር ኣልዩ ግን ኩሉ ነገር ይኸውን፣ ዘይኸውን ነገር የለን። ምክንያቱ ንሕና ጋንታ ቅድድም ብሽክለታ ጥራይ ዘይኮነት፣ 450 ህፃውንቲ ኣለውና ኣብ ትሕቲ ናይ ግራስሩት ዓበይትን ካልኣይ ዲቪዥን ነሰልጥኖም ማለት እዩ። እዚኦም ከዓ ብጣዕሚ ኣብ ፅቡቅ ኩነታት እዮም ዘለዉ። ወፃኢታት ዝምልከት ከዓ ብዙሕ ኣይኮነን። ተኣታዊታትና በቲ ዘሎ ፀጋ ንረኽቦ ግን ኣመቓሪሕና ኣክንዲ ኣብ ሆቴላት ምምጋብ ባዕልና ኢና ንገብረሉ። ባዕልና ኢድና ኣእቲና ኢና ንሰርሖ ምግቦም። ሰራሕተኛ ኣለዋ፣ ግን ኣብ ርእሲ ሰራሕተኛ ባዕልና ኢና ንሰርሖ። ሕጂ እቲ ወፃኢታት ብኸምኡ እዩ ክኣኽለና ዝኽእል ንዓና። ኣብ ርእሲኡ ድሌት እንድሕር ኣልዩ ከዓ ዘይግበር ነገር የለን። እቲ ቀንዲ ዕላማና ሕጂ ንሕና ህፃናት ካብ መገዲ ፀጋም ከመይ ገይሮም ናብ መገዲ የማን ይኸዱ፣ ንዕኦም ንሃገሮም ከመይ ገይሮም የፀውዑ። ካልእ እቲ ቀንዲ ዕላማና ሕጂ ሒዝናዮ ዘለና ካልኣይ ዲቪዥን፣ ሳልሳይ ዲቪዥን፣ ቀዳማይ ዲቪዥን ከዓ እዚ ትሪእዎ ዘለኹም 10 ተቐዳደምቲ ኣለውና። ኣብ ካልኣይ ዲቪዥን ከዓ ንክልተ ተቐዳደምቲ ኣለውና። ሕጂ ዝኾነት ጋንታ እንድሕር ደኣ ካብቶም ናህና ኣለልያ ደልያ ኣፈሪምና ኢልና ን2 ዓመት ኣይንሕዞምን ኢና። ንዕቤቶም ዝሓዝሽ ጋንታ እንድሕር ረኺቦም ዋላ 4 ወርሒ ተፃዊቶም ምሳና ኢና ንሰዱ። ስለዚ ከምቲ ዓንቶይ ዝበልኮ ብዛዕባ ናይ ወፃኢታት ከዓኒ ገለገለ ሰባት ኣጆኹም ዝብሉና ኣለዉ። ሓገዝ ሓንቲ ማልያ እንድሕር ሂቦምኻ ከማን ሓገዝ እያ። 5 ኪሎ ባናና ዝህቡና ኣለዉ፣ 10 ኪሎ ባናና ዝህቡና ኣለዉ። ንሳት ምስቲ ናህና ወፃኢታት ጌርና ክሳብ ሕጂ ተተ ንብል ኣለና። ኣጆኹም ዝበሉና ከዓ ብዙሓት ኣለዉ። ሕራይ፣ ጽቡቕ። ስፖርት እውን እናተሓጋገዝካ እዩ ዝምዕብል። እንደገና ኣብቲ ወጻኢታት ብኸምኡ ክሽፈን ይኽእል ይኸውን። ተራ ምምሕዳር ከባቢ ኣብ ምምሕዳር ንኡስ ዞባ ኣብዚ ጋንታ ከ እንታይ እዩ ዘሎ ኣበርክቶ? ናይ ብሓቂ ኣመሓዳሪት ናህና ብጣዕሚ ከምዚ ክንገብር ኢና እንድሕር ኢልናያ ሲ ኣጆኹም ጥራይ ትብለና፣ ተተባብዐና፣ ካብ ድሌትና ኣይተታርፈናን። ንኣብነት ኣብ ዝሓለፈ ትሕቲ 19 ተፃወቲ ሽዱሽተ ሒዝና ንደቂ ኣምሓራ ከይድና ነርና። እዋ። ኣብዚ ወፃኢታት ተገይርና 10,000 ተዋሂብና። ነቲ 10,000 ግን ኣክንዲ ኣብ ቤት ብልዒ ነብልዖም ባዕልና ጌስት ሃውስ ተኻሪና ከም ድላዮም ዓይነት ብልዒ ብሊዕና፣ ከም ድላዮም መስተ ስቲና፣ ተፃዊትና፣ ፀዋታና ወዲእና፣ 5,200 ከማን ማልስ ሒዝና መፂና። ስለዚ ኣመሓዳሪት ብጣዕሚ ጎድንና እያ፣ ኣጆኹም ትብለና እያ። ንሕና ከዓ ገንዘብ ረኺብና ኢልና ነቲ ገንዘብ ከመይ ጌርና ነመቓርሖ ኢና ንሓስብ። ረኺብና ኢልና ስቕ ኢልና ኣብ ዘይተደለየ መዓላ ኣይነውዕሎን እዩ። ብምልኦም እቶም ኮሚቴ ምሳይ ዘለዉ ከዓኒ ውፉያት እዮም። ብዘይ ዝኾነ ይኹን ክፍሊት እናለዉ ሕጂ ብምልኦም ኣብ ፀዋታ ዘለዉ ብዘይ ዝኾነ ክፍሊት ከዓኒ ናህና ኢልና ኢና ኩልና ሒዝናዮ ዘለና። ኩሉ እንድሕር ናህና ኢሉ ሒዝዎ ከዓ ዘይንዕወተሉ መገዲ የለን። እወ፣ እቲ ወሳኒ እቲ ድሌት እንድዩ። ድሌት ሓደ ሓደ ግዜ እውን ገለ ፋይናንሻል ፀገማት ከጋጥሞ ከሎ ይዕንቀፍ እዩ። እዚ ንኸይቁፀ ግን ቅድመ ኩነት ዘንበርኩሞ ነገር ኣሎ ዶ ኸውን? ምናልባት ምስ ገዛ ማንዳ ዝብል ምስ ረኣዩ ከማን እዞም ኣብ ደገ ዘለዉ ብዙሕ ተስፋታት ሂቦምና ኣለዉ። ገለ ገለ ከማን ክሰዱ ዝደልዩ፣ ክሰዱ ከም ዝደልዩ ከማን ኣተንቢሆምልና። ክሰዱልና እንተኾይኖም ግን ብምእኩል መገዲ ብውልቂ ደይኮነ ከመይ ገይሩ ናብ ምምሕዳር ኣትዩ፣ ካብ ምምሕዳር ከዓ ከመይ ገይሩ ናባና ይበፅሕ። ብውልቂ ንሕና ክንቅበል ኣይደለና እምበር ገለ ገለ ኣሎ ሓሳባት። እጃ ማልያ እዚኣ ምስ ረኣይዎ ከማን ካብዚኣ ዝሓሸት ማልያ ንሰደልኩም ኢሎም 12 ማልያ ድዩ 18 ማልያ ሰዱልና ኣለዉ። ጽቡቕ። ሕራይ፣ እቶም ሓቒፋቶም ዘላ ተፃወቲ ሕጂ ካብ ዝተፈላለየ ምምሕዳራት ዝተኣኻኸቡ ድዮም ወይስ ካብታ ምምሕዳር ነበርቲ እዮም? እዞም ኣብ ቀዳማይ ዲቪዥን ዘሎ 10 ተፃወቲ ሕጂ ቀዳመይቲ ስትራቴጂ ወሰድኩሞ ሲ ኣብ ውሽጥኹም ዘሎ ዓቕሚ ንኽተማዕብሉ ድዩ ብሓፈሻ ኣብቲ ስፖርት ዝነጥፍ ዘሎ ኢኹም መሪፅኩም? ገዛ ማንዳ ከምቲ ናይ ቀደም ኣባጋግሳ ዝነበረት ኣይኮነትን። ንሕና ተረኪብና እያ ደኺማ። ሕጂ ግን ከመይ ጌርና ዋላ ናይ ካልእ ምምሕዳር ይኹን ናህና ምምሕዳር ይኹን ዝሰዓብ ይስዓብ ኢልና ኢና ተበጊስና። ሕጂ ካብቶም ናህና ምምሕዳራት ኣለዉ ዝፃወቱ፣ ካብ ካልእ እውን ናይ ምምሕዳራት ካልኦት እውን ኣለዉና። ንዓና ግን ዘገድሰና ከመይ ገይሩ ፅልዋ እቲ ናይ ገዛ ማንዳ ዝነበረ ስብ ከመይ ገይሩ ከም ብሓድሽ ይኹላዕ እቲ ዕላማና። መንእሳይ ከዓ ኣብቲ ሃሉ ኣብቲ ሃሉ ከመይ ጌርካ መገዲ የማን ተትሕዞ፣ ካብ ዘይተደለየ ቦታታት ኣብቲ ዝድሊ ቦታ ከመይ ጌርካ ተምፅኦ። ወዲ ካልእ ዞባ ተኾነ እውን ወድና እዩ፣ ውላድና እዩ። ብዓይኒ ከምዚ ኢና ንጥምቶ። ሕጂ ከይጠቐስኩዎ ክሓልፍ ዘይደሊ ግን ኤቨን ዘካርያስ ኣብ ናይ ስፖርት ኣብ ናይ ብሽክለታ ኣዝዩ ንዓና ከማን ተኣሽሙ ክገብረና ዝኸኣለ ንሱ እዩ። ብጣዕሚ ትጉህ፣ ዋላ እውን ቁሩብ ትምህርቲ ቀሲሙሲ ንሃገራዊት ጋንታ ከማን ክመርሓ ዝኽእል ኢለ እየ ዳኣምነሉ ኣነ። ንምንታይ? ድሌትን ተወፋይነትን ዘለዎ ሰብ እንድሕር ደኣ ኮይኑ ዝኾነ ነገር ክገብር ይኽእል ኢለ ስለ ዝኣምን ማለት እየ። ሕራይ ገዛ ማንዳ ካብቶም ልሉያት ተፃወቲ፣ ገዳይም ተፃወቲ፣ ህቡባት፣ ዓበይቲ ሓያላት ተፃወቲ ዝነበራ ከባቢ እያ። ምናልባት ከም ዝጠቕሶ ዘለኻ በዓል ኢቨን ዘካርያስ፣ ዮናስ ዘካርያስ፣ ሳሚን ዘካርያስ፣ በዓል ወዲ ስሄል፣ ዝተፈላለዩ ብዙሓት ተፃወቲ ሒዛ እያ ነይራ። ኣብቲ ሰዓታት ዝነበረሉ ሕጂ ብዙሕ ዓወታት ሒዛ እቲ ከባቢ ብዳንኬራ ናይ ቲፎዞታት እዩ ዝማሙቕ ነይሩ። ምናልባት ጋንታ ገዛ ማንዳ ነዚ ክትመፁ ኢልካ ትፅቢት ትገብር ዶ? ይከኣል እዩ። ምክንያቱ እንድሕር ደኣ ሒዝካዮ ሓደ ነገር፣ እዚኦም ናብዚ ደማእዝኖም እዮም ዝደልዩ ዘለዉ እዞም ቆልዑት። ጋንታታት ደዓቕፍኦም እዮም ዝደልዩ ዘለዉ። ኣዝዮም ሓያላት እዮም። ኣዝዮም ተወዳደርቲ እዮም። ንሕና ሲ ካብ ካልኣይ ዲቪዥን ሕጂ እዮም ናብ ቀዳማይ ዲቪዥን ሰጊሮም። ነዚ ኩሉ ፀወታታት ሰለስተ ኣርባዕተ ፀወታ ተኻይዱ ዘሎስ በዲሆሞስ ክሳብ ካልኣይ ክሳብ ራብዓይ። ስለዚ ደዓቕፎኦም ጋንታታት እዮም ዝደልዩ ዘለዉ እምበር ሕማቕ ተቐዳዳማይ የለን። ንሕና ከዓ እንተኾይንልና ኣጆኹም ይብሉና ስለ ዘለዉ ከዓ ሕጂ ዘተባብዑና ሰብ ስለ ዝረኸብና መቸም ክሳብ ዘለና ንሕና ገዛ ማንዳ ዋላ እቲ ዓቢ ሰረት ከነትሕዛ ዋላ ሕልምና ኣብቲ ናይ ቀደም ክንመልሳ እዩ። ኣይኮነን ከዓ ነቶም ዝርከቡና ሲ ኣብ ፅቡቕ ደረጃ ከነረክቦም። ኣይ ሆፕ፣ ተስፋ እገብር ከምቲ ሓሳብኩም ከምቲ ድሌትኩም ዝያዳ ኣብቲ ስፖርት ክተማዕብሎ ሓሳብ ኣበጊስኩሞ ዘለኹም ዕዉት ክኾነልኩም ተስፋ እገብር እሞ በዚ ኣጋጣሚ ኣብ መወዳእታ ክተመሓላልፎ ትደሊ መልእኽቲ ምናልባት ዝተፈላለዩ ነበርቲ ጥራይ ዘይኮኑን ኣፍቀርቲ ናይ ቅድድም ብሽክለታ ገዳይም ተፃወቲ በዚ ኣጋጣሚ እንታይ መልእኽቲ ከተመሓላልፈሎም ትኽእል? ኣብቲ ገዛ ማንዳ ኣበርክቶ ንክገብሩ ዝያዳ ነዚ ኣበጊስኩሞ ዘለኹም ነገር ከዓ ገንዘባዊ ዋላ ተዘይኮነ ሓሳባዊ ሓሳብ ንክህቦም ሲ እንታይ መልእኽቲ ተመሓላልፈሎም ነገር መገድኻ? ዋ መጀመርታ እዚ ዕድል እዚ ምሃብኩም ብጣዕሚ ኢና ነመስግን። እዚ ንባዕሉ ሓደ ህያብ ጊፍቲ እዩ። ከምዚ ኢልና ንሕና ብዛዕባ ገዛ ማንዳ ቁሩብ ብዓቕምና ክንዛረብ፣ ገዛ ማንዳ ከዓ ብዓቕምና ኣብዚ ክትፃወት ምርኣይ ሓደ ጊፍቲ እዩ። ህዝብና ከዓኒ ብፍላይ ንእሽተይ ይጨንቁ። በዘን ዘይጠቕማ ዓወታት ዝገበርናየን ኣብ ኩዕሾ ይኹን ኣብ ብሽክለታ ይኹን ከዓ ብዙሕ ኣጆኹም ዝበሉና ብዙሕ ተስፋታት ዝሃቡና ኣለዉ እሞ ንሕና ከም ገዛ ማንዳ ከም ምምሕዳር መጠንሲ ደሞዞም ከይተረፈ መተባብዒ ደሞዞም ጌርናሎም ኢና። እዞም ቆልዑ ኣብ ሓፂር እዋን ክዳውንቶም ገዚእናሎም፣ ብሓፂር እዋን ምግቦም ምገቡ እዮም። ደሞዞም ከዓ ጌርናም ኣለና። ዋላ ይውሓድ ግን መተባብዒ ካብ ናይ ውልቂ ዝሓሹ፣ ካብቶም ናይ ጋንታ ቁሩብ ትሕት ዝበሉ፣ ካብቶም ናይ ውልቂ ከዓ ቁሩብ ልዕል ዝበሉ ጌርና ሒዝናዮም ኣለና። ኣብ ሓፂር እዋን ከዓ ዝገብርዎ ዘለዉ እንድሕር ደኣ ከምኡ ቀፂሎም ከዓኒ ኣይ ሆፕ ልክዕ ከምተን ጋንታታት ከዓ ደሞዝ ክንከፍሎም ተስፋ ኣለና። ሕራይ ጽቡቕ ሓሳብኩም ይግበረልኩም። ነዚ ሎማዓንቲ ዝሃብካኒ ዕድል የመስግን። Thank you, thank you, thank you, thank you. መጀመርያ ንዝሃብካኒ ዕድል የመስግን እሞ፣ ጋንታ ገዛ ማንዳ ኣብ ዝሓለፈ ክልተ ፀወታታት ከም ናይ መጀመርያ ኣብዚ ናይ ቀዳማ ዲቪዥን ጋንታ መስሪታ ኣላ እሞ፣ ዕላማ እዛ ጋንታ ምምስራት ካብ ምንታይ ተበጊሱ? እቲ ወፃኢታት ከ ብምንታይ እዩ ዝሽፈን? እቲ ዕላማ ከ እንታይ ንምህራም እዩ? መጀመርያ ዕድል ሃብካኒ የመስግነካ። እዚኣ ጋንታ እዚኣ ገዛ ባንዳ መበገሲኣ ዘሎ እቲ ዕላማ ከመይ ጌርካ መንእሰያት ጠርኒፍካ ኣብ ዝተፈላለየ ዓይነት ስፖርት ጌርካ ንምዕባይ እዩ። ሕጂ እቲ ጀሚርናዮ ዘለና ብኩዕሶ እግሪ ኢና ጀሚርና ነርና። ሕጂ ድማ እዞም ኮሚቴ ሓደሽቲ ካብ ንመፅእ ከም ዋና ፀሓፊ ኣለኹ፣ እቲ ብሽክለታ ኣምር ዘለዎም ሰባት ስለ ዘለዉ፣ እቲ ደቂ ዘካርያስ ባዕሉ እውን ኤቨን ስለ ዘሎ፣ ነዚ ክገብሮ ይኽእል እየ ምስ በለና፣ እሞ ደይ ነበግሶ ኢልና ኣበጊስናዮ። ሕጂ እቲ ኣታዊ ምንጪ ካብ ምምሕዳር እዩ። ሕጂ ኮም ናብ ኮም ኮይኑ እቶም ተፃወትቲ ናቶም እዮም፣ እቶም ምምሕዳር ድማ ናይቲ ተፃዋታይ ማለት እዩ። ብኸምኡ ጌርና ኢና ሕጂ ክሳብ ሕጂ በጊስናዮ ዘለና። ሕጂ ንመጻኢ ዕላማ እንታይ ኣለካ ንዝብል ድማ ሜይቢ እታ ጋንታ ከምዚ ኢላ እንድሕር በርቲያ እቶም ደረጃታት እንዳወሰካ ነቶም ኣሰልጠንቲ ኮርሳት እንዳሃብካ ኣብ ጽቡቕ ደረጃ ክበጽሑ እሱ እዩ ድሌትና። ቀዳማይ ካልኣይ ዲቪዥን ክረስ ብዓብዩ ድማ ንሕና ምምሕዳር ጀሚርና ኣለና። ካልኦት ኣርኣያ ናታ ክኾኑና ድማ ተስፋ ገብር። እወ፣ ንሱ እቲ ዕላማ፣ እቲ ጋንታ ካብ ምምሕዳራት ከባቢታት ንመጀመርያ ግዜ ኣብ ቀዳማይ ዲቪዥን ጋንታ ከዘማ እንዳንድያ መፅያ ዘላ። ስለዚ ናትኩም ምምፃእ እውን ንኻልእ ፅልዋ ከብፅሕ ስለ ዝኽእል ወይ ከዓ ተረኻ ስለ ዘለዎ ናትኩም ተበግሶ ኣዝዩ ንኡድ እዩ። ዝያዳ ተባዕ ስጉምቲ ኢኹም ከወሲድኩም ዘለኹም። ኣብ ቅድድም ብሽክለታ ኸ ኣዝዩ ዝተፈላለየ ወፃኢታት እዩ ዘሎ። ነዚ ወፃኢታት ምምሕዳር ከዘማ እንዳንድያ ብኸመይ መገዲ እዩ ክሽፍኖ? ነዚ ወሲድኩምዎ ዘለኹም ስጉምቲ ምስ ናይ ኩዕሾ፣ ምስ ናይ ካልእ ውድድራት ኣረኣኢኻሲ ኣይከብድን ዶ? ብጣዕሚ ጽቡቕ። ኣብቲ ኮሚቴ ዘዛረበና ቀንዲ ኣርእስቲ ንሳ እያ። ግን እዞም ሰባት እዚኦም፣ እቶም ኩሎም ኮሳተረ ዘለዉ ናይ 150 ካብኡ ንላዕሊ ብሽክለታታት ሒዞም እዮም መፂኦምና ዘለዉ። ክሳብ እዛ ሰዓት እዚኣ ዘለናያ፣ ማለት ብዙሕ ነገር ኣይንገብረሎም ኢና። እታ ማልያ ተገዚኣ ኣላ፣ ትራሴኒ ንህቦም ኣለና። ኣብ ካልእ ነገር ግን ኣይኣተናን ዘለና። ብሕጂ እቲ ምምሕዳር ዞባ ይኽእሎ ዶ ኣይኽእሎን ክንሓትት ኢና። ንሱ ሓቲትና ብድሕሪኡ ናይ ብሽክለታ ኩነታት ድዩ፣ ናይ ኣሰልጣኒ ኩነታት ድዩ፣ ናይ ሓኪም ኩነታት እንዳልና ክንከይድ ኢና። ክሳብ ናይ መደቀሲ ኩነታት እውን ክንከይድ ኢና ማለት እዩ። እዚ ግን ምስ መን ኮንካ ዝግበር እዩ? ምስቲ ምምሕዳር ኮንካ ዝግበር እዩ። በይንና ንውድኦ ነገር ኣይኮነን። ኦኬ፣ እሞ ካልእ ዘሳተፍኩሞ ኣሎ ዶ ብጀካ እቲ ነባሪ ኣብ ተሳታፊ ድዩ ኣብታ ጋንታ ገዛ ማንዳ? ኣብዚ ወፃኢታት ኣብ ምሽፋን፣ ነታ ጋንታ ኣብ ምብርታዕ፣ ዘድልያ ወፃኢታት ኣብ ምግባር ቅድሚ ሕጂ ዝተንከፍኩሞ ከሎ ድዩ? ኣሎ። ክሳብ ሕጂ ተንከፍናዮ የለን። ቀፂልና ምስ ኣመሓዳሪ ተዘራሪብና ከነተግብሮ ግን ኣብ መደብ ኣሎ። ሕጂ ኩሉ ነገር ሰሪዕካ እንዲኻ ትኸይድ። እቲ መደብና ሰሪዕናዮ ኣለና። መዓስ ምስ ኣመሓዳሪት ንዛረብ፣ መዓስ ነቲ ህዝቢ ኣኪብና ንዛረብ ግን ብሕጂ ይኸውን ማለት እዩ። ሕራይ፣ እታ ኣቃውማ ከመይ እያ ዘላ ሕጂ ኣብ ናይ ቅድድም ብሽክለታ? እታ ኣቃውማ ናይታ ኮሚቴ፣ ዋና ጸሓፊ፣ ካልእ ካልእ እንታይ እንታይ ዝሓዘት እያ? እታ ኣቃውማ ብሓንቲ እንድያ ደላ። እቶም ኣብ ኩዕሶ እግሪ ዘለዉ ኣብ ብሽክለታ እውን ኣለዉ። መበገሲ ስለ ዝኾነ ንዳሕራይ ግዜ ነናቱ ክግበረሉ ይኽእል ይኸውን። ኣብዛ ሕጂ ግን ኣቃውማ ልክዕ ኣቦ ወንበር ኣሎ፣ ዋና ጸሓፊ ኣሎ፣ ምክትል ኣቦ ወንበር ኣሎ፣ ፋይናንስ ኣሎ፣ ከም እንዳለ ክሳብ ታሕቲ ትወርድ እቲ ኣቃውማ ከምኡ እዩ ዘሎ። ስለዚ እታ ኩዕሶ ዘላስ ልክዕ ኣብታ ብሽክለታ ከኣ ኣላ ማለት እዩ። ሕራይ፣ ምናልባት ገዛ ማንዳ ካብቲ ንፈልጦ ኣብ 90ታት እንድሕር ኬድካ ብሉጻት ተጻወትቲ ዝፈረዩላ ገዛውቲ እያ ወይ ካብ ምምሕዳር ከባቢ እያ። ምናልባት ካብ ተሪኦ ከም ዝግለጹ እንዳ ሓላባይ ኢና ዘካርያስ እዮም ሰለስተ ኣሕዋት ዝሳተፍሉ ዝነበሩ ውድድራት እዩ። ስለዚ ኣዝዮም ብዙሓት ተጻወትቲ ኣብቲ ምምሕዳር እውን ኣለዉ። ገዳይም ኮይኖም፣ ገሊኦም ኣሰልጠንቲ ኮይኖም፣ ገሊኦም ከዓ ኣብ ደገ ዝነብሩ ኣለዉ። ነዚኦም ከተወኪስኩሞም ዶ? ኦኬ፣ ሕጂ ከም ዝበልኩኻ ገና ሓደሽቲ ኢና ዘለና፣ ኣብ መደብ ኢና ዘለና። ነዞም ሰባት እዚኦም ጸዊዕና ከነዘራርቦም፣ ብፍላይ ደቂ ዘካርያስ ከም ዝበልካዮ እቲ ሰረት ኣብኦም ስለ ዘሎ፣ ኤቨን ከዓ ምሳና ስለ ዘሎ፣ ካብኦም ኣምፂና ተመክሮ ክህቡ ሓደ፣ ካልኣይ ነገር ኣተሓሕዛ ተፃወቲ ከመይ ክኸውን እዩ፣ ባዕሎም እውን ገለ ነገር ንእሽተይ ወርክሾፕ ክህቡና ንዕኦም ንፅበዮም ኢና። ገና ክሳብ ሕጂ ጸዋዕናዮምን ኣለና፣ ብሕጂ ግን ክንፅውዖም ካብቲ መደባትና ሓደ እዩ። ሕራይ፣ ጽቡቕ ሓሳብኩም ክሰምረልኩም ተስፋ ንገብር። በዛ ኣጋጣሚ ንስኻ ከም ዋና ጸሓፊ ናይታ ጋንታ ስለ ዘለኻ፣ ተመሓላልፎ መልእኽቲ ኣብ ውሽጢ ሃገር ዘሎ ኦልሬዲ ብቐረባ እንዳረኸብኩም ክትረኽብዎ ትኽእሉ ኢኹም። ነቲ ኣብ ደገ ዘሎ ብዝተፈላለየ ብገዛ ማንዳ ዝፍለጡ ጉሩባት ብዙሓት ኣለዋ። ነዚኣቶም ኣብ ደገ ዘለዉ እንታይ መልእኽቲ ተመሓላልፈሎም? ንእግረ መገድኻ እታ ጋንታ ክትብርትዕ ክስስን ኮይና። ጽቡቕ። ሕጂ ጋንታ በቲ ምምሕዳር ጥራይ ክትደራጀ ክትመሓደር ኢልካ ዘይሕሰብ እዩ። ምኽንያቱ ዓቢ ወጻኢታት ስለ ዘለዎ ናይ ብሽክለታ። ግን ከም ዝበልካዮ እቶም ኣብ ወጻኢ ዘለዉ ገዛ ባንዳ ዕባይ ኣለዉ። እቶም ገዛ ባንዳ ዕባይ ብሓንሳብ ተሓባቢሮም ገለ ነገር እንድሕር ገይሮም፣ እዚ ኣብዚ ዘሎ ምምሕዳር ከኣ ገለ ነገር እንድሕር ገይሩ ግን እቲ ምዕባለ ክመጽእ እዩ ይኽእል እየ ኢለ እሓስብ። እቲ መጨረሽታ ድህቦ መልእኽቲ እውን ንሱ እዩ። ብደገ ይኹን ብወጻኢ ኩሉ ግዜ ሃቡና ሃቡና ጥራይ ደኣ ኮይኑ እምበር ገለ ነገር እንድሕር ገይሮምሲ ንሕና ድማ በቲ ዘለና ገለ ነገር ክንሰርሕ ምዃንና እሱ እየ ድኣምን። እወ፣ ኩሉ ሰብ ኢደ ኢደ እንተኢልካ ዝኾነ ነገር ዝብርትዕ። ንስኻትኩም ሓደ ጽቡቕ ነገር ኣበጊስኩም ኣለኹም። ጽቡቕ ዕላማ እዩ ተበጊሱ ዘሎ። ኣብ ቅድድም ብሽክለታ ጋንታታት ምብዛሕ ነቲ ውድድር የማእዝኖ። ከባቢ ሓደ ክልተ ጋንታታት ተማእዚኑ ዝደርግ ጸወታታት ዝያዳ ሓያላት ተጻወቲ እውን ዕድላት ይረኽቡ ንኽጻወቱ። ዝበዝሑ ተጻወቲ ከም ንሪኦም ዘለና ቀዳማይ ዲቪዥን ካብ ጋንታታት ኣብ ግሊ ዘለዉ ይበዝሑ። ስለዚ እስኻም እውን ነዚ ተበግሶ ወሲድኩም ነዚ ክትሰርሑ ምፍታንኩም፣ ነቲ ዝምልከቶ ምሕታት ጽቡቕ እንድዩ። ዝያዳ እቶም ኣብ ቅድድም ብሽክለታ ጽቡቕ ኣበርክቶ፣ ዝና ፕላስ እውን ተዓዘብቲ ከምኡ እውን ኣድነቕቲ ተጻወቲ እውን ስለ ዘለዉ ንዕኦም ንእግረ መገድኻ እውን ገለ በሎም እሞ፣ ንሎማዓንቲ ሕጽር ዝበለ ክኾነለይ ምእንታይ በዚ ክዛዝም ምሳኻ። ቴንክ ዩ። ኣረ፣ ናይ ብሓቂ እየ ደመስግነካ። ኣረ፣ ቴንክ ዩ። ኣረ። ንዝሃብካኒ ዕድል መመስገን። መን ክብል ካብቶም ገዳይም ተፃወቲ ምዃንካ እኳ እፈልጥ እየ፣ ዝያዳ ካብ ቃልካ ክሰምዖ ደስ ምበለኒ። ኦኬ፣ ሽመይ ዓንዶም ኣልኣዛር እበሃል። ተቐማጢ ደቡብ ሱዳን እየ። ብዝያዳ ከዓ ሕጂ ናብ ዓደይ መፅየ። ሕጂ እውን ዳርጋ መርዓዊ እየ ዘለኹ። ግን እቲ ናይ ቀደም ስምዒት ናይ ብሽክሌታ ካብ ነብሰይ ስጋ ሕጂ ስለ ዘይወፀ፣ ሕጂ ካብ ሕፅኖት ወፅየ ኣብዚ ኮርሶ ክከታተል መፅየ ኣለኹ ማለት እየ። መጀመርያ ግን ንሲነማ ሰመረ ነዚ ዕድል ዝሃብካኒ ከመስግን እፈቱ። ኣነ ሕጂ ብዛዕባ ስፖርት ሃገርና ክገልፆ ተኾይነ፣ ብፍላይ ኣብ ብሽክሌታ በቲ ዝነበርኩዎ ሕጂን ኣዝዩ ፍልልይ ኣለዎ። ምኽንያቱ እቲ እንዳተራቐቐ ተቐዳደምቲ እውን ኣብ ደገ ከይዶም ስልጠናታት እንዳወሰዱ፣ ኮርስ እንዳወሰዱ፣ ዳርጋ እቲ ዓለም በፂሕዎ ዝበሃል ሲ ብሽክሌታ በፂሕና ኢና። ሕጂ ኣብ ተሪፉና ዘሎ ግን ኣሰልጠንቲ ዝያዳ ከምዚኦም ተቐዳደምቲ ኣብ ፕሮፌሽናል ደገ ከይዶም ኣብ ዓበይቲ ጋንታታት ዝወዳደሩ ዘለዉ፣ ከምዚ ሕጂ ሰሚዐ ይከታተሎ እየ፣ ሜሮን ፕሮፌሽናል ኣሰልጣኒ ኮይኑ ደገ ከይዱ ዘሎ፣ ብብዝሒ ከምኦም ክፍጠሩ ኣለዎም። ኣብ ውሽጢ ሃገር ከዓ ዘለዉ ኣሰልጠንቲ ከዓ ንሃገራዊት ጋንታ ብፍሉይ፣ ሓደ ደይኮነስ ብፍሉይ ካብ ጋንታ ወፃኢ። ምናልባት እስኻ ሕጂ ኣብዚ ከም ትዕዝብተይ ምስ ጋንታ ጋዛማንዳ ኢኻ ዕልል ፀኒሐ። ከም ተዓዛባይ ኮንካ ሆሆ ክትብል ተፃወቲ እውን ገለ ሞራል ክትብል ፀኒሕካ፣ ምስ ጋንታ ጋዛማንዳ እውን ፅቡቕ ዝርክብ ዘለካ ፀኒሕካ። ንስኻ ከም ገዲም ተፃዋታይ፣ እዚ ካብቲ መጀመርያ ናይ ዙር ኤርትራ ዝጀመረሉ ተፃዋታይ፣ ሓያል ተፃዋታይ ከም ዝነበርካ እውን ዛንታ ኣለና። ዙር ክጅመር ከሎ ንሕጂ ዘሎ ተፃዋቲ፣ ድሕሪኡ ዝኸዶ፣ ድሕሪኹም ዝኸይድ ዘሎ ፀወታታት እንታይ ይመስል? እስኪ ሓፈሻዊ ስእሊ ሃበና ቅድሚ ናብቲ ዝደለኽዎ ነጥቢ ምእታወይ። ኣብ ዙር ኤርትራ ዝነበረሉ ምናልባት መጀመርያ ትብገስን ከም መበገሲ እዩ ነይሩ። ድሓር እንዳማዕበለ እንዳተዓፃፀፍካ ቴክኒክ ካብ ደገ እውን እንዳተማሃርካ ትኸይድ። ሽዑ ሓቂ ዘረባ ዳርጋ ብጎነፅ ኢና ንኸይድ ነርና። ግን ኣዝዩ ማራኺ ተሃላላኺ ዝኾነ ፀወታ ነይሩ። እቲ ነካይዶ ነበርና ኪሎ ሜተር እውን ምስቲ ናይ ደገ ክትረኣየ ከለኻ ምስቲ ዘሎ ሙቐት ላዕልን ታሕትን ኣዝዩ ከቢድ እዩ። ናይ ሕጂ ግን ብናይ ሕጂ ገልፆ ከለኹ ግን እዞም ተቐዳደምቲ ናይ ሕጂ ሙሉእ ፋሲሊቲ ኣለዎም። ወላ ንገዛ ርእሱ እዘን ብሽክሌታስ ብጣዕሚ ኣብተን ኣብ ዓለም ፕሮፌሽናል ኣለዋ ዝበሃላ ኸኣ ኣብ ሃገርና ኣለዋ። ወላ እቶም ተቐዳደምቲ እውን እቲ ደገ ከይዶም ናይ ስልጠና ብምርካቦም ኣዝዩ ፍልይ ዘብሎ ነገር እሱ እዩ። ብጣዕሚ ተሓጒሰ ኣለኹ። ዝያዳ ኸኣ ኣብ ሰዓት እዚስ ብዙሕ ተቐዳደምቲ ኣለዉ። ቀደም በዓል ዮናስ፣ በዓል ዳዊት መሓሪ ኢራብ፣ ካልኦት ካልኦት ከለዉ ግን ውሑዳት እዮም ነይሮም። ሕጂ ቀጻሊ ሓደ ተቐዳዳማይ ሰለስተ ግዜ ኣርባዕተ ግዜ ከምዚ ዮናስ ሰለስተ ግዜ ሻምፒዮን የብሉ ነይሮም። ኣብ ሰዓት ግን እቲ ብቕዓት ኣዝዩ ተወዳዳሪ። ሎማዓንቲ ዝሰዓረ ጽባሕ ኣይስዕርን እዩ። ምኽንያቱ እንታይ እዩ እዚ? ደኺሞም ዘይኮኑስ ተወዳደርቲ ብቕዓት ዘለዎም ንኣሽቱ ፈርዩ ስለ ዘለዉ፣ ሕጂ ወላ ናይ ሓደ እውን ቲፎዞ ትከውን ኣይትኽእልን ኢኻ። ሎሚ ናይ ቢንያም ትብል፣ ጽባሕ ከኣ ናይቲ ሓደ ንዕኡ ዝስዕር ይመጽእ። ዳንኤል ትብል፣ ንዳንኤል ከኣ ጽባሕ ካብኡ ላዕሊ ብቕዓት ዘለዎ መጽእ። ሕጂ ንሕና ብናይ ብሽክለታ ኣዝየ ሕጉስ እየ። እቲ ዓለም በጺሓቶ ደላስ በጺሕና ኢና። እቲ ዝለዓለ ቱር ድ ፍራንስ እዩ። ኣብ ቱር ድ ፍራንስ ከኣ ተሳተፍቲ ጥራይ ዘይኮነስ ናይቲ ቱር ድ ፍራንስ ጸጋ ተኻፈልቲ ኮይናስ ኣብ ዓለም ኣዝዩ ንመጀመርያ ግዜ ጸሊም ኣፍሪቃ ኤርትራ ባንዴራ ኣንበልቢላ፣ ብዙሕ መሰናኽላት እኳ ይገብሩልና ነይሮም እዮም። ማንም ከም ዝፈልጦ ኣብ ምቅርቃር ኣብ ምውዳቕ፣ ግን ነዚ ኩሉ በዲሕኻ ኣብዚ ክትበጽሕ ከለኻ ግን ብጣዕሚ ሕጉስ እየ። ተጻዋታይ ጋንታ ኣስቤኮ ኢኻ ነርካ መስለኒ። ጋንታ ኣስቤኮ ዳርጋ ኩሉ ዓብላሊት እናኾነ እያ ትኸይድ ዘላ። ሕጂ እቲ ሰረት ናትኩም ዶ ኸውን ዋላ እንታይ? እዎ፣ እንታይ ድዩ ኩሉ ግዜ ኣብ ታሕቲ እዩ ዝብገስ። ካብ ታሕቲ ተበጊስካ እንዳተመልመልካ ኢኻ ላዕሊ ትመጽእ። ሕጂ ኣስቤኮ፣ ሬድሲ፣ ቴሌ ኣብቲ ሰዓት ሲ ጋንታ ናትና ኣግኒስ ኩምታት ዝተፈላለያ ነይረን። ግን ሬድሲ እዮም ዓብላልነት ነይሮም ኣብ ሰዓት፣ ምኽንያቱ ኣብቲ ተወልደ ተስፋ ማርያ ወዲ ባካሮ ነበረሉ ግዜ ብውልቁ ንደገ ሒዝዎም ምኸይድ ፍሉይ ስልጠናታት ነይርዎም። ሕጂ ብኸምታሲ ቁሩብ ሬድሲ ዕብልል ዝበለት ነይራ። እተን ካልኦት ግን ኣዝየን ሽወ ትሕት ኢለን፣ ኣስቤኮ ኸኣ ከም ሳልሰይቲ ትስራዕ ነይራ፣ ቴሌ ካልኣይቲ ነይራ ማለት እዩ። ሕጂ እቲ ተወዳዳርነት እንዳመጸ ኣስቤኮን ብሳምሶም፣ ኣነ እውን ከምኡ ኣብ ቴክኒክ ኮይነ ምስኡ ነይረ፣ ነዊሕ ዓመት ሰሪሐ። ቴሌ እውን ሙሉጌታ ሰመረ ነይሩ ኣብ ሰዓቲ። ሕጂ ብዝያዳ ግን ነዚ ኩሉ ኣብዚ ደረጃ ከብጽሖም ዝኸኣለ ኸኣ እንታይ እዩ? ጋንታታት እውን እንተኢልካ፣ ዝያዳ እቶም ተቐዳደምቲ ኣብ ደገ እንዳኸዱ ስልጠናታት ኣፍልጦ እንዳረኸቡ እንታይ ቴክኒክ ትጥቀም። ብትኽክል ኣብ ሰዓት እዚ ክዛረብ ተኾይነ፣ ልዕሊ ኣሰልጠንቲ እቶም ተቐዳደምቲ ኣብ ብቕዓትን ኣፍልጦን ኣለዎም። ምኽንያቱ ኣብ ደገ ከይዶም እቲ ኣሎ ዝበሃል ትሬኒንን ኮርስን ይወስዱ ኣለዉ። ሓንቲ ኸኣ ኣብዚኣ ክትርሳዕ ዘይግባኣ ኸኣ፣ ልክዕ ኣሰልጠንቲ ናይ ፕሮፌሽናል ናይ ደገ ብዙሓት ከሊና እዮም። ኣብ ሰዓት እዚ ዳርጋ ውሑዳት እዮም። ልዕሊ ተቐዳዳማይ ይኸውን ኣሎ ኣሰልጣኒ ብቕዓቱ። እዚኦም ዘለውና ግን በቲ ናተይ ሚዛን፣ ሶሪ፣ እቶም ተቐዳደምቲ ካብቶም ኣሰልጠንቲ ብቕዓት ኣለዎም። ሕጂ ነዚ ኣብ ግምት፣ ብመንግስቲ ደረጃ ኣብ ግምት ተዋሂቡ ፕሮፌሽናል ኣሰልጠንቲ ክምልመሉ ክኽእሉ ኣለዎም። ተቐዳደምቲ ግን እቲ ሌቨል ናይ መወዳእታ በጺሕና ኢና። ካብ ዝለዓለ I don't know፣ ምናልባት ብኣየር እዮም ክኸዱ ማለት እዩ። ኣዝዩ፣ ኣዝዩ፣ ኣዝዩ ንፉዓት ተቐዳደምቲ ኣለውና። ብኦም ከዓ ዓጊብና ኢና። ብጣዕሚ። ሕራይ፣ ጸወታ እናስተማቐርካ ኢኻ ሕጂ ሓንቲ ትበና ዘለኻ መግለጺ። ሕራይ፣ ምስ ጋንታ ጋዛማንዳ ክትዕልል እውን ርእየካ ነይረ። ጋንታ ጋዛማንዳ ኣብ ቀዳማይ ዲቪዥን ወሲዳቶ ዘላ ስጉምቲ ጋንታ ምዃን ከቢድ እዩ። ምስ ወጻኢታት ናይ ብሽክለታ ንስኻ ገዲም ተጻዋታይ ኢኻ፣ ኣሰልጣኒ ነይርካ፣ ናይ ቴክኒክ እውን ነይርካ፣ ብዙሕ ነገራት እውን ነይርካ እዩ። ስለዚ እዚ ወሲዳቶ ዘላ ስጉምቲ ክትብድሆ ዶ ትብል? ምናልባት ብወጻኢታት፣ ብመንጽር ወጻኢታት ክንሪኦ ከለና፣ እቲ ሞራል፣ እቲ ተበግሶ ኣብ ቦትኡ እንድዩ ዘሎ። እስኻ እውን ገለ ኣበርክቶ ክትገብር እውን ሕሹኽ ክትብሎም ሰሚዐ እሞ፣ ጋንታ ጋዛማንዳ ከመይ ረኸብካዮ? ኣብ ቀዳማይ ዲቪዥን ምስታፋ፣ እቲ ወጻኢታት ብኸመይ ክሽፈን እዩ? ኣብኡ ትገብሮ ኣበርክቶ፣ ብፍላይ ገዳይም ተጻወቲ እንታይ ቆላሕታ ትገብሩላ? እወ፣ ጽቡቕ። ሕጂ መጀመርያ ሙሉእ ብቕዓታ ኣይኮንካን ሒዝካ ትብገስ፣ ተተኢልካ። ልክዕ ከምዚ ጋንታ ጋዛማንዳ ተበጊሳቶ ዘላ፣ እተን ምምሕዳራት ካልኦት እውን ቅዱስ ቅንኢ ገይረን ነዞም ንኣሽቱ ተቐዳደምቲ ኣብ ሕቑፎ ከእትዉ እዚኣ ለበዋ እያ። ምኽንያቱ ካብ ታሕቲ ቀስ እንዳበልካ ኣፍልጦ እንዳረኸብካ፣ ንስኹም እውን ብዝያዳ ሲነማ ሰመረ ኣብ ደገ እውን ኮይና ንከታተሎ ኢና። ኣዝዩ ወሳኒ ዝኾነ ኣፍልጦ ኢኹም ትህቡና ዘለኹም። ኣነ ግን ከም ነዛ ጋንታ ጋዛማንዳ እንታይ ክብል ደሊ፣ ብዓቕመይ ዕቅድ እዩ። ሓደ ሓደ ነገር ፕሮሚስ ኣትየሎም ኣለኹ። ወላ እዛ ገይሮማ ዘለዉ ማልያ እውን ብኻልእ ዓይነት ከለር ጽቡቕ ኣስርሐ ከምጸሎም ፕሮሚስ ኣትየሎም ኣለኹ። ከምዚ ናተይ እውን ካልኦትን ኣለዉ። ስጋብ ኣብቲ ላዕሊ ትበጽሕ ኣብ ጎና ክንከውን ከኣ እዚ ናተይ ፕሮሚስ እያ ማለት እዩ። ጽቡቕ። ንሕና እውን እቲ ሕጂ ኣበጊስናዮ ዘለና መደብ እታ ጋንታ ክስስን፣ ከምኣተን ከኣ መሰልቲ ጋንታታት ከኣ ንክመጻ እንድዩ። እዘን ጋንታታት ከኣ ነታ ቀዳመይቲ ጋንታ ርእየን እየን ዝኸዳ። ስለዚ ናትኩም ናቶም ገዳይም ተጻወቲ ኣብ ዝተፈላለዩ ኩርናዓት ናይ ዓለም ዘለኹም ኣበርክቶ ምግባር ዝያዳ ከድሊ እዩ ማለት እዩ። ስለዚ እታ ጋንታ ትጽውዖ ጥራይ ወይ ጋንታ ሲነማ ሰመረ ትጽውዖ ጥራይ ዘይኮነ፣ ንስኻትኩም ምስቶም ዝምልከቶም መጻወትቶም ገለ ዝነበሩ ኣበርክቶ ናብ ምግባር ዝያዳ ሓላፍነትን ስራሕን ክህልወኩም እዩ ማለት እዩ። ከምቲ ጀሚርካዮ ዘለኻ ኸኣ ካልኦት ክስሕቡኻ ተስፋ እገብር እሞ፣ ጸወታ ከመይ ኣሎ ሎማዓንቲ? ቅድሚ ናብ ካልእ ሕቶይ ምስጋረይ። ጸወታ ከም ትሪኦ ዳርጋ ሚግዮም ክትብሎም ኢኻ ትኽእል ናይዚኦም ሓደሽቲ ወለዶ። ሕጉስ እየ በዚኦም። ወላ ስፒድ ወላ ጸወትኦም ብጣዕሚ፣ ግን ኣብ ጋንታታት እንታይ ቁሩብ ይረኣየካ ቴክኒካሊ። ሕጂ ኣብ ውሽጢ ደይኮንካስ ንውሽጢ ንናይ ደገ ከመይ ኢላ ሓንቲ ጋንታ ኣርባዕተ ሓሙሽተ ተጻወትቲ ወኪላ ባንዴራ ሃገር ተንበልብል? ምኽንያቱ እቲ ባጀት ዝወጽእ ዘሎ ካብ ሃገር እዩ። ኩሉ ጋዛማንዳ ትኹን ኣስቤኮ ትኹን ቴሌ ወላ ሰምበል፣ እዚ ባጀት ናይ መንግስቲ እዩ። ነዚ ባጀት እዚ ብላሽ ከይጠፍእ ኣብ ግምት እቲ ኣሰልጣኒ ሓላፍነት ወሲዱ፣ ኣብ ውሽጢ ተቐዳዳማይ ኣብ ወይ ቀስ በል ወይ ከምዚ ዘይኮነስ ዝያዳ ፍጥነት ክገብር ጥራይ ኣይኮንካን ቀዳማይ ንክትወጽእ ትሓስብ ዘለካ። እቲ ጸወታ ከመይ ጌርካ ትቕልስ? ሽዑ ብመንጽር ናቱ ኢኻ ብቕዓት ናይ ተቐዳደምትኻ ከኣ ትፈልጦ። ቀደም ኮፍ ኢልካ ትውዕል እሞ ቀዳማይ ትወጽእ። ኣብ ደገ ከይድካ ግን ተምጽኦ ለውጢ የለን። ዝያዳ ከኣ ኣብዚ ንፋስ ተሃሪምካ፣ ብትርያታ ኹን፣ እንዳሰሓብካ ንፋስ ሙሉእ ብቕዓትካ ምስ ኣረጋገጽካ ኣብ ደገ ከኣ ከይድካ ኖርማል ከም ትስዕር እቲ ኣሰልጣኒ ከምኡ ክሓስብ ኣለዎ። ብውሽጢ ጥራይ ንክለብ ዘይኮነስ ብሃገር ደረጃ እዚኣ ክላቦም ደሊ ኣብ ውሽጢ ዘለዉ ኣሰልጠንቲ ንብምልኦም እዚኣ ኣዝያ ወሳኒት እያ። ምኽንያቱ እቲ ባጀት ኣብ ብሽክለታ ትጠፍእ ኣዝዩ ከቢድ እዩ። ነይረ ፈልጠ ኣብ ሰዓት እዚ ንሓንቲ ብሽክለታ ንኸተምጽእ ጽብቕቲ ሲ ከባቢ 100,000 ናቕፋ ስጋብ 7,000 ዶላር 8,000 እዩ ዝበጽሕ። እዚ ኩሉ ወጻኢታት ኣምጺኻ ግን እንታይ እዩ ዕላማኻ ክትፈልጥ ክትክእል ኣለካ። ምኽንያቱ ዜሮ ዜሮ ናበይ ኢኻ ነታ ባንዴራ ክተንበልብል ነቶም ኣያታትና ደበገስዎ ካብ 60ታት ድዩ ካብ 70ታት ድዩ ናቶም ሕድሪ እንዳተወራረስካ ናቶም ታሪኽ ዝያዳ ንቕድሚት ክስጉም ክትሓስብ ጥራይ ደለካ። ኣብ ውሽጢ ኣብዚኣ እንዳ ማርያም ኮሊልካ ወይ ከዓ ኣብዚ ሲነማ ሮማ ኮሊልካ ደይኮነስ ወይ ኣብዚ ተዓዊተ ኢልካ ደይኮነስ ዝያዳስ ካብ ውሽጢ ንደገ ከይድካ ኤርትራ መን እያ ከምዚ ሕጂ ኣብ ሙሉእ ዓለም ብላክ ላዮንስ ኤሪትሪያን ኢሎም ኣዝዮም ደዛረቡልና ደለዉ። Eritrea is the winner of a Grand Tour stage. Say it loud, say it proud. ዳርጋ እዚኦም ኩሎም ከምኡ ክሓስቡ ክእሉ ኣሎ እዮም ድብል ኣነ። ሕራይ ገዲም ተቐዳዳማይ ዓንዶም፣ ምናልባት ንሕና ከም ሃገር ብቅድድም ብሽክለታ ካብቶም ፍሉጣት ኣብ ላዕለ ደረጃ ቶፕ በፂሕና ዘለና ናይ ቱር ዲ ፍራንስ እውን ተሳተፍቲ ጥራይ ዘይኮና ተቋረፅቲ ኣልዓልቲ ተወዳደርቲ ኢና ኮይና ዘለና። ድሮ 2024 ብዓወታት ሰጊድና 2025 እውን ጀሚርና ኣለና። ክልተ ናይ ሃገራዊ ፀወታታት ኣካይድና ኣለና። ከመይ ረኺብካዮ እዘን ክልተ ፀወታታት? ከመይ እዩ ዘሎ ሃገራዊ ጋንታና? ከመይ እያ ዘላ? ኣብ ደረጃ ኣሰልጠንቲ ከመይ እዮም ዘለዉ? ምናልባት ምቅያር ናይ ኣሰልጠንቲ ምናልባት ነቲ ሚዛን ናይቲ ስታይ ይጎስዮ ዶ ኣሎ ትብል? ኣሰልጣኒ ሃገራዊ ጋንታ ሓደ ክኸውን እንተተኾነ ተመራፂ ዶ ትብል? ኣብዚ እንታይ ትዕዝብቲ ኣለካ ከም ገዲም ተፃዋታይ ምኩር ተፃዋታይ ምዃንካ? ኦኬ፣ እታ ናይ ብቐዳማይ ፀወታ ነበረት ደቋረፅዋ እኳ ኣብኣ ናይ ምዕዋት ተኽእሎ ከም ዝነበረና እከታተሎ ነይረ። ኣጋጣሚ ብደይኮን ምኽንያት ነቲ ፀወታ ሰሪዞሞ። ከም ኣሰልጣኒ ግን ኣነ ክብሎ ደሊ ናይ ሃገራዊት ጋንታ ኣሰልጣኒ በይኑ ሓደ ደይኮነስ ክልተ ሰለስተ ኣርባዕተ ተማሂሮም ኣብ ተፈላለየ ነቲ ሓደ ነቲ እንዳተከአ፣ ነቲ ሓደ ነቲ እንዳተከአ ሓደ ካብ ጋንታስ ወፃኢ ክኾኑ ኣለዎም ኣሰልጠንቲ። ምኽንያቱ እቲ ሪዝን ወይ ከዓ እቲ ኩሉ ግዜ ኮምፕሌን ትሰምዕ ኢኻ። ገለ ገለ ተቐዳደምቲ ከም ተዓዘብክዎ ከም ዝሰማዕኹም ሲ ኣስቤኮ ጥራይ ክኣቱ ደሊ። ንምንታይ ተልካ ኣሰልጣኒ ጋንታ ኣስቤኮ ሳምሶም ሶሎ ናይ ሃገራዊት ጋንታ ኣሰልጣኒ ስለ ዝኾነ ኣብኡ ኣትዮም ብመንገዲ ናቱ ከዓ ንክምረፁ ድብል ኣቓልቦ ወይ ቴንሽን ኣብኡ ኣለዎም ቀፃሊ። ኣክንዲ ከምኡ ግን ካብ ዝኾነ ነፃ ኮይኑ ናይ በይኑ ናይ ሃገራዊት ጋንታ ናይ በይና ኣሰልጣኒ ሃገራዊ ፌደሬሽን ነዚ ክሰርሐሉ ክእል ይላቦ ኣነ። ምኽንያቱስ ሓደ ደይኮነስ ሓደ ሓሙሽተ ሽዱሽተ ሸውዓተ ስጋብ 10 20 ተኾኑ ሽግር የለን። ምኽንያቱ እዚኦም ኣሰልጠንቲ እዚኦም ናይ ውሽጢ ሃገር ኮይኖም ፕሮፌሽናል ከምዚ ሜሮን ኣብ ደገ ደሎ እዋ። ከምኡ ከዓ ኤርትራ ኣሰልጠንቲ እውን ኣለዋ። እቲ ዕላማ ስፖርት እንታይ እዩ? ሽም ንሃገር ንምፅዋዕ እዩ። ካልእ ወላ ሓንቲ መክሰብ የብሉ። ባንዴራ ንምንብልባል እዩ። እታ ባንዴራ ኣብ ደገ ከይዳ ከመይ ኢላ? እዚኦም መን እዮም? እ? ኣብዚ ቀርኒ ኣፍሪቃ መን እዮም እዚኦም? ኤርትራ ከምዚኣ ከምዚኣ ንእሽተይ ሃገር ውህድ ህዝቢ ሓያልን ፍቕርን ስኒትን ዘለዎ ተባሂሉ ኣፍልጦ እዩ። ሕጂ እዚ ነበረ ፀወታ ልክዕ ናይ ብቐዳማይ እታ ሓንቲ እኳ ወዲ ሴሊ ከይዱ ነይሩ። ምናልባት እተን ነበረ ጋንታታት እታ ብብዝሒ ኣሳቲፎም ግድን ከምኡ ከዓ ክስዕሮም ኣይትኽእልን እያ። ሓንቲ ጋንታ ሒዝካ ከይድካ እሶም ሽዱሽተ ሸውዓተ ጋንታ ሒዞም ንብምልኦም ክትብድሆ ኣዝዩ ከቢድ እዩ። ሕጂ ኣብ ከምዚ እውን ተሳዒሩ እዩ ኢልካ ክትዛረብ የብልካን። ምኽንያቱ መጀመርያ ክትሪኦ ክትክእል ኣለካ። እንታይ ኣጋጢሙ ጥራይ ኣብዚ መርካቶ ወይ ከዓ እንዳ ሻሂ ኮንካ እዚ ንፉዕ ኣይኮነን እዚ ከምዚ ደይኮነስ ቴክኒካሊ እንታይ ኣጋጢሙ ሽዑ ኢኻ ትንታነ ትህብ። ከምዚ ኣነ ተረዳኒ ማለት እዩ። ወቲ ዝነበረ ፀወታ እቲ ኣብ ዝያዳ ኣሰልጣኒ እንዲ ዝፈልጦ ንሕና ግን ገምጋም እዋ። ክንገብር ስለ ዘለና እግሪ መገድና ትኽክል፣ ትኽክል። ገዲም ተፃዋታይ ስለ ዝኾንካ ማለት እዩ። እዋ። ስለዚ ኣሰልጣኒ ሃገራዊ ጋንታ ሓደ እንተዝኾነ ተመራፂ ዝብል ሓሳብ እዩ እዋ። ዘለካ ማለት እዩ። ወፃኢ ካብ ጋንታታት ሲ ወፃኢ። ነፃ ክኾን እዋ። ኣለዎ። ኦኬ። ሕጂ ሓደ ጥራይ ዘይኮነስ ብብዝሒ ግን ናይ ሃገራዊት ጋንታ በይኑ፣ ናይ ክለባት በይኑ ክኸውን ኣለዎ። ካብ ክለባት ወፃኢ ክኸውን ኣለዎ። ብጣዕሚ። ሕጂ እንታይ ይመስለካ፣ ኣብዚ እንታይ ፍልልይ? ዝኾነ ወገንነት ክትገብር ኣይተልና። ከም ሰብ ኢኻ ትጋገ ኢኻ። ካብ ጋንታይ ሰለስተ መሪፀ ሽም ክገብር እየ ዝበሃል ነገር ኣሎ። እዚ ግን ኣብ ውሽጢ ዘይኮነ ንደገ ካብዚ ወፃኢ ክትሓስብ ክትክእል ኣለካ። ጥራይ ኣብዚኣ ተመሪፅካ ናይ ምኻድ ትርጉም የብሉን። ዋላ እውን ክትከይድ ትኽእል ኢኻ። ክትከይድ ትመፅእ፣ ዋላ ሓንቲ ከይድና መፂና ኣለና። ዋላ ሓንቲ ግን ከይድካ እንታይ ኢኻ ክትገብር ዘለካ? እታ ባንዴራስ፣ እታ ሕድሪ ዘረከቡናስ ከመይ ኢልካ ክትንብልብላ ጥራይ ኢኻ ትሓስብ ዘለካ እምበር፣ ወላ ሓንቲ ኩሉ ሰብ ሓንቲ ባኒ እዩ ዝበልዕ። ወላ ሚልዮነር ኩን ወላ ካልእ ኩን፣ ግን እንታይ ክትገብር ኣለካ? ኩሉ ግዜ ነታ ባንዴራ ሃገራውነት ክህልወካ ኣለዎ መጀመርያ። ውልቃዊ ረብሓ እንድሕር ኣሎ ትርጉም የብልካን። መጀመርያ ሃገራውነት፣ ማዕረ ማዕረ እቲ ስፖርት። ስፖርት ዳርጋ ተቐይሩ እዩ ሎሚ። ብጥይት ዘይብሉ ኲናት እዩ ማለት፣ ትወድቕ፣ ትስበር፣ ትትስእ። ሕጂ ሃገራውነት መጀመርያ። ፍቕሪ፣ ስኒት፣ ነቶም ተቐዳደምቲ ከመይ ጌርካ ሓንቲ ሃገራዊት ጋንታ ድመርሕ ካብ ብዙሓት ኣዋፂኡ ኣምፂኡ ሓንቲ ስድራ ቤት ከምዚ ናይ ሳዋ ካብ ዝተፈላለየ ዞባ ምስ ከድካ ኣብ ሳዋ ድሕሪ ክልተ ሰለስተ ሰሙን ኣሕዋት ትኸውን። ናይ ብዙሓት ባህርያት ኣብ ሓደ ጠሚርካ እንታይ ትኸውን? ኣድማዒ ትኸውን ማለት እዩ። ስለዚ ኣነ ኸዓ ሕራይ፣ ጽቡቕ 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 ሓበሬታ ሂብካና ዘለኻ። ዝያዳ ሕጂ ኣብ መወዳእታ ትብሎ ዘይበልናያ፣ ምናልባት ንጋንታ ጋዛማንዳ ምርኩስ ጌርና ዲና በጊስናካ፣ ዝያዳ እውን ከሰፊሕ ሓበሬታ ሂብካና ኣለኻ። ኣብቲ ትዕዝብቲ እውን ብዙሕ ተማሂርና ኣለና። ኣብ መወዳእታ ትብሎ መልእኽቲ ተሎ ኣለካ፣ መወዳእታ ዕድል ክበካ። መጀመርያ ኣነ ኣብዚኣ ክብሎ ደሊ፣ ልክዕ ማዕረ ማዕሪኡ ነዛ ሲነማ ሰመረ ኣፍልጦ ኣብ ሙሉእ ዓለም ንምሃብ ስፖርት ኣፍልጦ ደሊ። ዝኾነ እዛ ገዛ ማንዳ ኹን ካልእ ጋንታታት ከዓ ስፖንሰር ክረኽባ ተኾይነን ብመንገድኹም ሓበሬታ እንዳተዋሃበ ኮሚኒኬሽን እዩ ወሳኒ። ከምኡ ከዓ ካልእ ድብሎ እንደ ኢንሻላህ ሕጂ ከይደ ኣብ በዓል ናፅነት ከዓ መፀ ምስ ህዝበይን ሃገረይን መንግስተይን ተሳታፊ ክኸውን ምሳኹም ከዓ ብኣካል ተስፋ ገብር ክመፅእ፣ I hope። ምክንያቱ ከይድካ ማለት ኣይትምለስን ማለት ኣይኮነን። መጀመርያ ወላ ኪድ ግን ከይድካ ስድራኻ፣ ሃገርካ ኣብ ሕቑፎኻ ቀዳምነት ሃገራውነት ክህሉ ኣለዎ በሃላይ እየ። እንድሕሪ ከይድካ ተህተቱ ተኾንካ ብኡ ጌርካ ትጠፍእ። ግን ሰሪሕኻ ከምዚ መንግስትና ዝበሎ ኪዱ ግን ሰሪሕኩም ንሃገርኩም ንህዝብኩም ኩኑ ዝበሎ ኣነ ከዓ ኣብ ጁባ እውን ኣባል ማሕበረ ኮም እየ። ብዓቕመይ ኣብኡን በብንእሸይ የገልግለ። በቲ ከዓ ንውልቀይ ሰበ ንዓኹም ከዓ ኣብ ጎንኹም ከዓ ምስ ከድኩ ከዓ ብዝያዳ ኦንላይን እንዳተራኸብና እንዳተሓጋገዝና በቲ ዓቕመይ ደፍቅዶ ከዓ ነታ ሲነማ ሰመረ እውን ኣፍልጦ ክባ ፕሮሚስ ኣትወልኩም ማለት እዩ። I hope፣ ተስፋ ንገብር። ንሕና እውን ጽቡቕ ናይ ሕጽኖት ግዜ ናይ ዕረፍትን ግዜን ክገብረልካ ተስፋ ይገብር። ዝያዳ ፍቕሪ ቅድድም ብሽክለታ ከምዚ እዩ ዝገብር። ካብ ሰበይትኻ ፈልዩ ብሽክለታ ከም ተርኢ ዝገብር እሞ ዝያዳ እቲ ስምዒትካ እቲ ትማሊ ክዕዘበካ ዝወጽእ ነበረ ተዓዛብቲ ጻምኡ ዝኸፈልካዮ እዩ ማለት እዩ። ስለዚ ምናልባት ኣብ ሕጽኖት ኢኻ ዘሎ እሞ ጽቡቕ ናይ ሕጽኖት ጽቡቕ ናይ ዕረፍቲ ግዜ ይገብረልካ። ዝያዳ ግን እቲ ዝተዋሃብናካ ሓላፍነት ናይ ጋዛ ማንዳ ኣብ ምትብባዕ እቶም ገዳይም ዓበይቲ ተጻወቲ ኣብ ወርክታዊ ምግባር ንገዛ ማንዳ ጥራይ ዘይኮኑ ካልእ ጋንታታት እውን ክሕግዙ ናይ ውልቂ ተጻወቲ ዘተባብዕሉ መገዲ ክፍጠርካ ኣበርክቶ ናትካ መልእኽቲ ምትሕልላፍ ክኸውን እዩ። ሲነማ ሰመሮ ነዚ መገዲ ክጸቕጠሉ እዩ። ንዝሃብካኒ ዕድል የመስግን፣ የቐንየለይ። ካልእ ግዜ ክንራኸብ ኢና። ሰሰናዩ። ኦኬ፣ ኣነ እውን የቐንየለይ። ኣብ ድመጽእ ሰላም ኣራኽበና። ንዝኾነ ኸዓ ዝያዳ ምስ መጻኻ እንዲኻ ኩሉ ነገር ትሪኦ። ብስምዒት ኣብ ቦትኡ ኣሎ፣ ግን ተሳታፍነት እንተደየለ ዋጋ የብሉን። ግን ሕጂ ኸዓ ብኣካል ተሳተፍቲ ክንከውን ተስፋ ገብር። ኦኬ፣ ሕራይ። እዚኣ ኸዓ ዓቕመይ ደፍቅዶ ኸዓ ኣብ ጎኖም ኮይነ ድልው ኣለኹ ማለት እየ። ከምኡ ኸዓ ኣለውና ኣብኡ እውን ሓደ ሓደ ስፖንሰር ኣብ ማልያታት እንዳገበርና ክንፍትን ኢና። ኣምላኽ ይሓግዝ። ኦኬ፣ ሕራይ፣ thank you፣ thank you፣ thank you፣ thank you። ከምዚ ክትከታተሉ ዝጸናሕኩም ኬንኩም ጋንታ ጋዛ ማንዳ እንታይ ትመስል፣ እንታይ ተበግሶኣ፣ ኣሰልጣኒኣ ዝሃበና፣ ኣቦ ወንበር፣ ዋና ጸሓፊ፣ ከምኡ እውን ሓደ ደጋፊ ተባዕ ስጉምቲ ወሲዱ ኣብ እታ ጋንታ ዝገበሮ ሓገዛት እውን ክንርኢ ጸኒሕና። ብሓፈሻ ዝሰማዕኩሞ እዚ ይመስል ወይ ከዓ ዝነበረ ትሕዝቶ እዩ ዝመስል። ዝያዳ ካብዚ ዝነበረ ሰፊሕ ሓበሬታታት ከዓ ገለ ሓበሬታ ወሲድኩም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደባትና ኸኣ ኪኖቲ ተበግሶ ናይ ገዛ ማንዳ ኣብኣ ንትገብሮ ኣበርክቶ፣ ሓገዛት፣ ካልእን ዝኣመሰሉ ኸኣ በዚ ዝስዕብ ኣብ ታሕቲ ዘሎ ኣድራሻ ጌርኩም ምስቶም ወከልቲ ወይ ከኣ ኣቦ ወንበራት ናይታ ጋንታ ዘድሊ ሓገዛትን ኣበርክቶን ወይ ከኣ ሓሳባዊ ንዋታዊ ደገፍ ክትገብሩ ኸኣ በዚ ኣጋጣሚ ሲነማ ሰመረን ተዓዘብቱን ምሕጽንታ የቕርብ እሞ፣ ንከም ዝኣመሰለ ተባዕ ስጉምቲ ዝወስዳ ምምሕዳራት ይኹን ካልእ ጋንታታት እውን ባብ ዝኸፍት እዩ እሞ፣ እዚ ኸኣ ንቅድድም ብሽክለትና ሃገርና ገጂፍ ኣበርክቶ ከም ዘለዎ ዘይምዝንጋዕ። ስለዚ እዚ ኸኣ ሲነማ ሰመረ ከምዛ ሓደሽቲ መደባት ወይ ከኣ ሓደሽቲ ጋንታታት ዝመጻ እንዳተኸታተለ ከቕርበልኩም ክፍትን እዩ። ካልእ እግረ መገደይ ምስቶም ኣሰልጠንቲ ኣካየድቲ እውን ገለ ዕላል ኣዕሊልና ነርና። ብሸም ሃገራዊ ጋንታ ከመይ ትኸይድ ኣላ፣ ኣብ ሃገራዊ ጋንታ ክግበር ዘሎ ነገራት እንታይ ይመስል ከኣ ትንክፍ ትንክፍ ኣቢልና ኣለና። እዚ ኸኣ ከም መበገሲ እዩ። ናትኩም ርእይቶ ሓሳባት ከኣ ኣብ ኮመንት ሴክሽን ክንጽበ ኢና። ሃገራዊ ጋንታ ሓደ ኣሰልጣኒ ይሃልዋ ዶ ወይ ብኸምዚ ዘሎ ትቐጽል? ጀሚርናዮ ዘለና ጉዕዞ ኣተባባዒ ድዩ ሃሳዪ? መልሲ ካባኹም እዩ። ኣብ ቀጻሊ ብዝሰፍሐ ካልእ መደባት ክንራኸብ ኢና። ሰናይ ቅነ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።